مكال قوني تملس عدخا يقللالو السلام أبقزها يا أخلك قدام تملس نابيتكا أبون خازلو حقوف حوخا ما تنكرب متاقت نغزها دكوا قراريبات تبل لديها كانزاب النفاق يا أخلنا مكاك يا كل أخلي قرات موت بخصواس بالحق عشا حد نام ناكساس لو قيدو اللو فتحي كابدبنا للزب نهو قاب فقري نعم درارب حوي مكال قوني تملس عدخا يقللالو السلام أبقزها إلل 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 يغرن بحال تلازمتيها زوناتنا نبتاح علي لسان سلام تخطاتلتنا إز channel كما يتخونو تبوك تكونو ناي وترو تمنيتنايو لومو وين كم وترو نعنا كمهر كنكح كنفلطو كنستعلو زلنا زبلنا يوم زيناتات كاب كل قرنا عالم حزنا لكم مسينا لنا كل تزينا دما نعنا أقدا سنة زلوو يو أبزي قدايزي درجة عالم زقبر زلو قلطف من قصقاس كنرينا بوليتيكاوي كتباوي كمو دما السلالفاني حيلتات نفزوبانا كلمة زغلنا دما بزعبا إرترا حنتي أقدا انترفيو بزعبا عندنا ناي وركنا إرترا رخيبة اللي هون ساكن رياينا أبزوبانا زقبر زلو معبالتات كنرينا متتتاونا أمريكا أبزوانزي ناي بحكي بزغلطفة حقرات نملاي سرعتات نملاي زقبر زلو كم منصور دما ناي إرترا قلت قامتي نادي سابات يوم زاربو زلو دما كنرينا إثيوبيا حشوية كم دما ناي تقرأي بوليتيكا ناي واحد كنرياينا لايك جبرو سبورت جبرو كسام موداتها مسايد سنحو مجمريا جن بزيا حجن رياض لنا فيديو كجمركم كيرسع كله إلى ماسك مس دونالد ترامب جبرو انترفيو دارجان انترنت سيرو ليز بازلو all sorts of records 4.5 مليون اب تويتر تراي اب اكس تراي هم زلو يزنقر زلو بزح ارستاتيو تنكيف زلو نتمرج ادما إلى ماسك انت عينت ايدي تزولاب تمرجع ابيا زاربار سوينلو نسوون كنت نكفاكن فتنيناغن كابو قد مخلو نفس وكف سمع زلو بزي خنجمرينا. Now to Nigeria, where a London-based NGO is mobilizing a media campaign against the country's first local oil refinery, and that's according to investigative journalist David Hunday. انتايو زينازيا زحبريتا زيا نفس وكف سب كستعول الله زلو ايو انتي نحد غازيتنيا نيجيرياوي بزعبا نيجيريا ريفاينر ويون مصارينا ندادي ابز قرباوان بنيجيرياويان كوننز جمره نيجاتيف الوتاوي حبريتا نخصحف ገንዘብ ንከፍልዎ ከም ዝሓተትዎን መን እዮም ዝሓተትዎ ዘሎ ኤንጂኦስ ማለት ድማ እዞም ናን ፕሮፊት ኦርጋናይዜሽንስ እሳቶም ድማ ቶም ቀንዲ መሓውር ናይቲ ስለያውን ቁጠባውን ኣካይዳ ናይ ምዕራባዊ ሃገራት እዮም መንግስቲ መፅኡ ንሓደ ጋዜጠኛ ገንዘብ ኣይሂቦን እዩ ስለምንታይ ገንዘብ መንግስቲ ኢዱ ኣታኣታትዩ ክበሃል ስለዘይክእል እንታይዳ እዞም ናይ ዘይመንግስታዊ ትካላት ዝበሃሉ መንግስቲ ፋንድ ዝገብሮም ግን ዘይመንግስታውያን ትካላት ዝብል ሽም ዘለዎም ኣብዚኣ ራይዋዛ ኣርሲ እዚኣ ኣብ ኤርትራ ክንደይ ግዜ ዝግበር ዝነበረን ዝግበር ዘሎን እዩ بشم إيرتراويان ويون إيرتراويان زعتات غازيتنيات ديوم ناي ميديا بيرسوناليتي ديوم يوتيوبرز ديوم كالا أرسي بسفر على منقدي بفلا أمريكا بكم زعين السرح بزلع على نهر تسرح كم زلا يزنقر أنصار تشاينا بفلا مالتي أنصار راشاونكم. He said that the NGO Dialogue Earth tried to bribe him to write an article discrediting the facility. Now, let's now cross live to that journalist, David Hunday. David, it's good to have you join me now. An NGO called Dialogue Earth offered you $500 to write a smear piece against the Dangote refinery. Can you tell us more about this? እዚ ትሪእዎ ዘለኹም ጋዜጠኛ እዩ ፕራይቬት ጋዜጠኛ እዩ ሓደ ኤንጂኦ $500 ክነባካ ኢና ሓደ ኣርቲክል ፀሓፈልና ስለምንታይም ከም ዝብልዎ ዘሎ ባዕሎም ዘይፅሕፍዎ ክትብሉ ትኽእሉ ኢኹም ትኽክል ባዕሎም ክፅሕፍዎ ይኽእሉ እዮም ናይጀርያዊ ጋዜጠኛ ኣንጻር ናይጀርያዊ ትካል ፅሒፉ ኢሎም ብናይ ምዕራባዊ ሚድያ ከውፅዎ ከለዉ ግን ተሰማዕነት ኣለዎ ምክንያቱ ንሳቶም ኣይፅልኡን እዮም ዘለዉ መን እዩ ዝፅላእ እቲ ወዲ ዓዲ ንሱ ስለ ዝፈልጦ እቲ ካልእ ሕብረተሰብ እንታይ ድብል ናይጀርያዊ ጋዜጠኛ ዝፀሓፈ ተኮይኑ ካብ ናይጀርያ ዓዲ እያ ንሱ ዝያዳ ድፈልጣ ይድብል ኣሜሪካዊ ጋዜጠኛ ብዛዕባ ንኣብነት ማርቲን ፕላውት ብዛዕባ ኤርትራ ብዙሕ ግዜ ዝፅሕፍ ገለገለ ዝኣምንዎ ሰባት ኣለዉ ካልኦት ግን እንታይ ይብሉ ታዋይ እዚ
ወዲ ሃገር ድዩ እንታይ ይፈልጦ ዝዓዲ ስለምንታይ ብዙሕ ግዜ ሓደ ፃዕዳ ወይ እውን ሓደ ወዲ ካልእ ሃገር ብዛዕባ ካልእ ሃገር ብዕምቆት ክዛረብ ተጀሚሩ እንታይ ረብሓ ከም ዘለዎ ፍሉጥ እዩ ካብ ዜሮ ተበጊሱ ከምኡ ክኸውን ኣይክእልን እዩ እዚ ረብሓ ከም ዘለዎ ክትክል ኣለካ ነዚ ስለ ዝፈልጡ ሳቶም ፅቡቅ ገይሮም ነዚ ነገር እዚ ስለ ዝፈልጥዎ እንታይ እዮም ዝገብሩ ብወዲ ዓዲ ገይሮም እዮም ዝፃወቱ ወዲ ዓዲ ይጥቀሙ ንሱ ድማ ከምዚ ካብ ልቡ ንረብሓ ናይቲ ሃገር ከም ዝሓስብ ዘሎ ገይሩ ከም ዝፅሕፎ እዮም ዝገብርዎ እጂ እዚ ጋዜጠኛ እዚ ከመይ ገይሩ ነቲ ጉደም ኣውፅኡ ወረይዎ It's not uncommon for a journalist like myself in the international space to be contacted by different actors wanting to commission a piece for one reason or the other. The reason this one took my attention was that this was coming off the backdrop of a very high-profile series of news incidents regarding Dangote Refinery, and this NGO that reached out. In the way they reached out to me kind of made it implicit that they didn't really want this to become public, that they're reaching out to me, but that am I open to doing something? So እንታይ እዮም ዝብሉ ዘለዉ ናይጀርያ ኣብ ዝሓለፈ እዋናት ብዙሕ ፀገማት የጋጥማ ከም ዘሎ እዩ ዝንገር ሓደ ኣብ ናይጀርያ ርኡይ ጉዳይ እዚ ኣብ ሰለስተ ሃገር ከሪአኩም እየ ናይ ሓንቲ ከይዝ ወሲድና ክንዛረባ ይንኽእል ኢና ብልሽውና ክበሃል ከሎ መፂኦም ገንዘብ ሂቦም ንመንግስቲ ጥራይ ኣይኮነን ብዝተፈላለየ መንገዲ እዩ ዝስራሕ ሓደ ካብኡ ድማ በዚ ጋዜጠኛታት እዞም ኩሎም ጋዜጠኛታት ናይ ሲኤንኤን ናይ ቢቢሲ ትሪእዎም ዘለኹም ብፕራይቬት ኣብ ዝተፈላለዩ ጆርናሊስት ዝፅሕፉ እዮም ንምንታይ ረብሓ እዮም ዝፅሕፉ እንታይ እዩ መን እዩ ዝኸፍሎም ነምን ክገብሩ ኩሉ ግዜ ምልክት ሕቶ ክትገብር ክትክል ኣለካ ንኣብነት ክበኩም እየ ነዚ ሰብ እዚ ናይጀርያ ኣብ ዝሓለፈ ዓመታት ነቲ ብናይ ቢፒ ዝበሃል ናይ ዓዲ እንግሊዝ ዝውነን ዝነበረ ነዳዲታት ናታ ናብ ግለሰባት ናብ ካልኦት ሰባት ዜጋታት ናይቲ ሃገር ናብቲ ሃገራት ገፁ ይሰጋገር ስለ ዘሎ እቶም ከምኡ ነቲ ነዳዲ ናይቲ ሃገር ዝዘቁ ዝነበሩ ግን ሕጉሳት ስለ ዘይኮኑ ነቶም ንዑ ዝተቐበሉ ናይ ብሓቂ ብልሽውና ዘለዎም ምዃኖምን ብቁዓት ከም ዘይኮኑን እቲ ሪፋይነር ድማ ናብ ሕማቕ የንቆልቁል ከም ዘሎ ብሚድያ ገይሮም ከምኡ ገይሮም ክሳራታት ምስ ኣጋጠመ መሊሶም ንሶም ንክወስድዎ ከምኡ እዮም ዝገብሩ ንዝኾነ ዓይነት ትካል ንረብሓ ናቶም ክገብርዎ እንተደልዮም ኣንፃሩ ኣርቲክልስ እዮም ዝፅሕፉ እዚ እጂ ናብ ኣፍሪካ ጥራይ ይብለኩም እየ ዋላ ምዕቡል ዓለም ከምኡ እዩ ሓደ ትካል ከውድቕዎ እንተደልዮም ብሚድያ ገይሮም ኣታክ ኣንፃሩ ይገብሩ መግብናቱ ሕማቕ ድዮም ክብሉ ኣሰራርሓ ድዩ ሕማቕ ክብሉ ወላ ኣብ ሰራሕተኛታት ሕማቕ ኣጠማምታ ኣለዎ ድዮም ክብሉ ገለ ነገር የምፅሉ ምሽ ብርክናቱ ከንቆልቁል ምስ ጀመረ እቲ ካምፓኒ ጨቕጢ ክስምዖ እዩ ገለ ነገር that reached out. In the way they reached out to me kind of made it implicit that they ሕጂ እንታይ ዝብል ዘሎ ብጣዕሚ ኢንተረስቲንግ ዝኾነ ዶኩመንታሪ እዩ ንሱ ንባዕሉ ኢንቨስቲጌቲቭ ጆርናሊስት እዩ እንታይ ማለት እዩ ንዝተፈላለየ ኮርፖሬት ኤስፒዮናጅ ዝበሃል እንታይ እዩ ኩሉ ግዜ ንሓደ ኮርፖሬሽን ድዩ ንሓደ ትካል ድዩ ንሓደ ሃገር ድዩ ንሓደ ገለ ንሓደ ግለሰብ ኣገዳሲ ሰብ ከመይ ጌርካ ገለ ምስጢር ናተውፂኻ ኤክስፕሎሲቭ ዝኾነ ዜና ጌርካ ቫይራል ከም ዝኸይድ ትገብሮ እሞ ነቲ ትካል ድዩ ነቲ ግለሰብ ሓደጋ ከም ዝወድቆ ፀቕጢ ከም ዝወርዶ ወይ እውን ካብ ስልጣን ክለ ድዩ ካብ ረብሓ ከም ዝኸስር ድዩ ገለ ነገር ንምግባር ዝግበር እዩ ነዚ ሰብ እዚ ድማ ሓንቲ ፅሕፍቲ ዳርጋ ዝተወደአ ፅሕፍቲ ሂቦም መን ከም ዝሃቦ ከም ዘይፍለጥ ገይሮም ክህብዎ እዮም ፈቲኖም ንሱ ድማ ነቲ ናይ ናይጀርያ ሪፋይነሪ ነቲ ምዕራባውያን ናይ ምዕራብ ኣፍሪካ ንብዙሓት ሃገራት ዝጠቅም ዝነበረ ፋሲሊቲ ንዕዑ ገዲፎም ዝወፁ ዝነበሩ ኮርፖሬሽንስ ተመሊሶም ንክቆፃፀሮ ወይ ክሳራ ምስ ኣጋጥሞ ሽግር ምስ ኣጋጥሞ መፂኦም ክብሕትዎ ስለ ዝደልዩ ኣንፃሩ እዚ ሰብ እዚ ክፅሕፋ እዩ ተፈላጥነት ዘለዎ ሽም ዘለዎ ሰብ ስለ ዝኾነ ንሱ ስለ ዝዛረብ ዘሎ ናይጀርያዊ ስለ ዝኾነ ንዑ ተጠቂሞም ነቲ ትካል ክሳራታት ከጋጥሞ ከሎ እዚ ኣብዚ ዓለምና ኣብዚ ምዕቡል ዓለም ንሪኦ ዘለና ኢና እቶም ሰብ ሃብቲ ዝተፈላለየ ወላ ኣብ ኢንቨስትመንት ክንደይ ግዜ ተቐይሰልኩም ኣለዎም ንኣብነት ንቢትኮይን ክገዝኡ ተደልዮም እቶም ሃብታማት ብላክ ሮክ ዲ ካልኦት ክገዝኡ ተደልዮም ሕጋዊ ኮነን ግን እቲ ሚድያ ዝዓበየ ክፋል ናይ ሚድያ ኣቢዶም ስለ ዝኾነ ብክልተ ሰለስተ ጋዜጠኛታት ድዮም በገለ ገይሮም ቫይራል ዝኾነ ኣንፃር እቲ ክሪፕቶ ወይ ገለመለ ሕማቕ ዜና ከም ዝወፅኡ ይገብሮ ሽዑ ሰብ ተራ ሰብ ሰንቢዱ ክሸይጥ ዝጅምር መጀመርያ ብፍላይ እቲ ሪቴይል ኢንቨስተር ዝበሃል ግለሰብ ማለት እዩ ዜና ኣብ ሲኤንኤን ኣብ ቢቢሲ ኣብ ገለመለ ምስ ረኣዮ ኦኬ ኣይ ዊል ሴል ኢሉ ይሸይጥ ንሸጠት ናይ ፕራይስ ናይ ዋጋ ፕሬሸር ንታሕቲ ይውርዶ ሽዑ ንሳቶም ኣብ ታሕቲ ከሎ ግሒጦም ወስድዎ ንላዕሊ ድማ ሓሶት ስለ ዝኾነ ወይ እውን ዝበሃል ዝነበረ ድማ ልዑል ኣገዳስነት ዘለዎ ስለ ዘይኮነ እቲ ዋጋ ንላዕሊ ሾት ይገብር ቢልዮንስ ይኸስሙ እዚ ኣብ ብዙሕ ግዜ ንሪኦ ኢና ኣብ ሃገራት ኣፍሪካ ድማ ብኣዝዩ ረቂቕ መንገዲ እናገበሩ ብጣዕሚ ዝኸስሙሉ እዩ ኣብዚ ሕጂ ብኸመይ ከምሰርሑ ወይ that region of the world, the Europe, Middle East, and Africa region, it's more than double the size of the next biggest one. So clearly, some people
are not going to be happy about that. And it was clear that the purpose of this brief was to use the language of environmental concerns, to use the language of the... እንታይ እዮም ዝገብሩ ዘሎ ሕጂ ናይ ኢንቫይሮንመንት ወይ እውን ብከላ የስዕብ ኣሎ ፅቡቅ ኣይኮነን ንሰራሕተኛታት ፅቡቅ ኣይገብርን ዝተፈላለየ ነቲ ካምፓኒ ነቲ ንዑራን ዝገብር ዘሎ ሕማቅ ከጋጥሞ እሞ ተጠላብነቱን ዕብየቱን ክሳራታት ከጋጥሞ ብኡ ገይሮም ድማ ንሱ ክኸስር መጀመርያ ብርኪ ንምግዛእ ድዩ ኣብ ትሑት ዋጋ ከሎ ብርኪ ንክገዝኡ ድዮም ወይ እውን ገለ ኢንቨስትመንት ከነቱ ኢና ኢሎም ረብሓናቶም ክዕዝዙ ዝጥቀሙሉ ታክቲክ እዩ እዚ ሰብ እዚ ግን ነቲ ጉዳይ ደገ ውፅይዎ ሓደ ሰብ ስለ ዝገበሩ ዓብ ነገር ክኸውን ኣይክእልኒ ግን መምሃሪ ይኹነና ኩሉ እዚ ኣብ ሲኤንኤን ዝፅሕፉ ትሪእዎም ይኹን ገለገለ ሰባት ካብ ዜሮ ተበጊሶም ኣይኮኑ ዝገብሮ እቲ ምዕራባዊ ዓለም ሶፊስቲኬትድ መንገዲ ዘለዎም ንእሽተይ ክፋል ኢና ንርኢ ዘለና ገና ዕምቆት ሜትሮታት ንውሽጢ ዝኣተወ ቴክኒክ እዩ ዘለዎ ጠቕላላ ኖርማል ሰብ ዝገብሮ ዘሎ ኣምሲሎም ሓደ በሉለይ ካብ ዜሮ ተበጊሰ ከም ዘይብለኩም ዘለኹ ቁፅሪ ክልተ ድማ ንርኢ ሕጂ ቅድሚኡ ግን ነዛ ናይ ኢሎን ማስክን ናይ ዶናልድ ትራምፕን ዳርጋ ናይ ኢንተርኔት ሴራ ዝብልዋ ዘሎ እስከነስማያ Musk hosting a conversation with the Republican presidential nominee Donald Trump on Musk's social network X. And during the discussion, Musk pitched himself for a role cutting federal spending in a second Trump administration. I think it would be great to just have a government efficiency. Elon Musk ab X natu X Twitter way X ab lali follow day تقبرون دلهم follow قبروني جيد راريلكم ab X يتخيلوا تي انترفيو دارجا 4 دقائق دي 5 دقائق دون يتجميروا نكل ساعات بيلقون سلمتاي امونغو إلى ماسك كم زبلو برتع زخونه متكعتي كم زوردو اتي انترفيو نخيغبر اوروبا حبرت اوريدي بزح متنقطاتات يبنيرو بامريكا مستفل عليه مغنياتو إلى ماسك ناب كم زي عينت سبيس تمتيو مليونات سبات كسمعوا ويم نامريكا ترايكا يكونن كاب عالم ملوك سمعوا ويم تحق خوتيو حق مالتكا ابزوانزي نتكوينات اب يوكرين زغبر زلو ወይ እውን ኣብ ካልእ ዝግበር ዘሎ ኣካይዳ ዶናልድ ትራምፕ ስለ ዘይቃወሞ ናብ ህዝቢ ኤሮጳ ናብ ካለን ክወፅእ ስለ ዝኾነ ኤሮጳውያን ድማ እታ ናይ ዩክሬን ጉዳዮም ክትፈሽሎም ስለ ትኽእል ብብዙሕ መጠንቀቕታ ሂቦም ነይሮም ኣብ ልዕሊኡ ድማ እቲ ኩነታት ብትክክል ንኸይካየድ ብዙሕ እንቅፋት ከም ዝወረደ እዩ ዝግበር እቲ ናይ ፖለቲካዊ ጉዳዩ ኣብ ካልእ ግዜ ከምፃልኩም እየ ኣብዚኣ ግን ብዛዕባ ቁጠባ ናይ ኣሜሪካ እዩ ዝዛረብ ዘሎ እቲ ናይ ኣሜሪካ ድማ ንዓለም ፅልዋ ዘለዎ እዩ እንታይ ማለት እዩ እቲ መንግስቲ ናይ ኣሜሪካ ሕጊ ኣልቦ ወይ እውን እቲ ገንዘብ ፕሪንት እናገበረ ናብ ዕዳ ዝኣትዎ ዘሎ እቲ ሃገር ናብ ችግር ክትወድቕ ምዃና ንምንታይ ክገልፅ ኢሉ ኣብዚኣ ባክግራውንድ ክበኩም እየ ዶናልድ ትራምፕ ክዛረበላ ከለካ ክንሰሚዕና ስምዕዋ ምጂ ካብ ዜሮ ተበጊስና ይኮንና ንዛረብ ዘለና new period of collapse of the US dollar and it's quite frightening and it does mean that the dollar will be removed as the world currency. I mean, what will take its place I think is still up for grabs, but the US dollar has made itself as unattractive as it possibly can be. Held for a long time. Then it was in 1972 that we had the Smithsonian. We're in a new period of collapse of the US dollar and it's quite frightening and it does mean that the dollar will be removed as the world currency. I mean, what will take its place I think is still up for grabs. دولار ናይ ኣሜሪካ ኣብ ጻውጥ ከም ዘለዎ ኣገለ ፖይንት ክወድቕ ከም ዝኽእል ብሰፊሕ ዝዝረብ ዘሎ ቻይናውያን ወይ ራሻውያን ወይ ኣፍሪካውያን ኣይኮኑ ዝብሉ ዘሎ ኣሜሪካውያን ሪል ኢኮኖሚስት ሓደ ካብቶም ዓበይቲ ኢኮኖሚስት ናይ ኣሜሪካ ዝዛረብ ዘሎ እቲ ምክንያት ድማ ኣሜሪካ ብትወስዶ ዘላ ምርጫታትን ኣካይዳን እዮም ዝብሉ ዘሎ ካልእ ዓለም ብዝገብረላ ዘሎ ጻቕጢ ደይኮነ ኣሜሪካ ብትኸዶ ዘላ መንገዲ እዩ ኣነ ነዚ ክብለኩም ከለኹ ናይ ኣሜሪካ ውዳቕ ወይ ገለመለ ኣገዳስነት ኣልሃልይዎ ኣለዎ እንዲ ግን ቀንዲ ንስኻ ንስኺ ኣብ ሂወትካ ጥንቃቐ ክትወስድ ትክእል ኣለካ ናይ ኣሜሪካ ምውዳቕ ማለት ነዚ ምዕራባዊ ዓለም ቁጠባ ዓብይ ፀገም ክፈጥረሉ ዝኽእል እዩ ስለዚ ፕላን ቢ ክህልወና ክኽእል ኣሎ ፕላን ቢ ድማ ኣብ ዓድና ድዩ ኣብ ካልእ ቦታታት ክንሓስበሉ ኣለና ካብ ሎሚ ንፅባሕ ዘይኮነ ንነዊሕ እናሓሰብናሉ ከይድ ኣለና ብዛዕባ እዚ ንእሽተይ ኣርስቕበኩም እየ But the US dollar has made itself as unattractive as it possibly can be to world transactions. People are moving into all sorts of alternatives to the US dollar, and they will and we will all move to a separate alternative regime in the global economy. Maybe Bitcoin, maybe gold, maybe some other set of currencies, but that is the direction we're headed. It was the Great Depression that caused World War II. It was literally the tariffs and quotas and restrictions on trade that caused World War II. It is the weakening of the US. We have not done the defense spending correct. እንታይ ዝብል ዘሎ እቲ ዝኽየስ ዘሎ ኣካይዳ ድማ ትክክል ናይቲ ቅድሚ ሕጂ ካልኣይ ኩናት ዓለም
ክጅምር ከሎ ዘርኢ ኩነታት እውን ኢና ንርኢ ዘለና ይብላሉ ሓደ ካብኡ ዝብሎ ዘሎ ቅድሚ ካልኣይ ኩነት ዓለምና ኣብ ከመይ ደረጃ ነይራ ኣሜሪካ ኣብ ከመይ ደረጃ ነይራ እንተኢልና ኣሜሪካ ናብ ሓደ ግሬት ዲፕሬሽን ዝበሃል እሱ ድማ ሪሴሽን ንብል ኢኮኖሚክ ስሎውዳውን ንብል ወይ እውን ኢኮኖሚክ ክራይሲስ ንብል ዲፕሬሽን እቲ ዝዓበየ ደረጃ ማለት እዩ ዳርጋ ጠቕላላ ውድቀት ናይ ቁጠባታት እዩ እዚ ድማ ኣብ 28 29 30 ዝነበረ ኣብ ኣሜሪካ እዩ ብዙሓት ኮርፖሬሽንስ ፌል ዝገበራሉ ስታክ ማርኬት መሬት ዝዘበጠሉ ሚልዮናት ሰባት ካብ ስራሕ ዝወፅሉ ግዜ ነይሩ ኤግዛክትሊ ጀርመን ካብኡ ዝገድድ ሃይፐር ኢንፍሌሽን ኣጋጢሞም ስለ ዝነበረ እቲ መንግስቲ ሽዑ ዝነበረ ጠቕላላ ተቐባልነት ስለ ዝሰኣነ በዓል ሂትለር ክድይቡ ክኢሎም ማለት እዩ ኣብ ስልጣን ኣብ ኤውሮጳ ንሪኦ ዘለና የማናይ ክንፊ ካብ ሃገር ናብ ሃገር ይድይብ ኣሎ ምልክት ናቱ እዮም ዝብሉ ብዙሓት ነቲ ኢኮኖሚ ፅቡቅ ገይሮም ዘፅንዕዎን ነቲ ፖለቲካል ሂስትሪ ነቲ ሂስትሪ ቁጠባ ፖለቲካ ዘፅንዑ ሰባት ነዚ ኩነታት ክርእይዎ ከለዉ ሳልሳይ ኩናት ዓለም ክመፅኡ ክብሉ ከለዉ በቲ ናይ ወታደራዊ ምትፍናን ጥራይ ኣይኮኑን ዝርእይዎ ዘሎ በቲ ኣልካይዳ ናይ ካልእ መሰረታት እውን ካልኣይ ኩናት ዓለም ክካየድ ከሎ ኣፍሪካ ኣብ መግዛእቲ እያ ነይራ ኣብ መብዛሕትኡ ክፋል ንኣፍሪካ ድማ ዝሓሸ ካብቲ ዝነበረቶ ቅድሚኡ ዝሓሸ እዩ ነይሩ ስለምንታይ ኤውሮጳውያን ብምልኦም ናብ ውግእ ኢሎም ስለ ዝኸዱ እቶም ኣብ ኣፍሪካ ዝነበረ ጭቆና ዝገብሩ ውሕዳት እዮም ነይሩ ቀዲኹም ኣለኹም ሕማቕ እዩ ወይ ካልኣይ ኩናት ዓለም ሳልሳይ ኩናት ዓለም እውን ፅቡቅ ይንብል የለና ግን ኣፍሪካ ከምዚ ሕጂ እትሪእዎ ዘለኹም ኤውሮጳ ኣብ ዩክሬን ድዩ ከምኡ ድማ ናይ እስራኤል ክባልዑ ከለዉ ኣፍሪካ ዳርጋ ተረሲዑ ዘሎ ዛትስ ዋይ ዕልዋታት ዝግበር ዘሎ ሕማቃት መንግስታት ዝእለዩ ዘለዉ ህዝቢ ገለ ክገብር ዝፍትን ዘሎ ምክንያቱ እቲ ኮንትሮል ናይ ኤውሮጳን ኣሜሪካን እናጎደለ ይኸይድ ስለ ዘሎ ካልእ ዓበይቲ ጉዳያት ሽግር ስለ ዘጋጥሞም ዘሎ ብዓይኒ ቁጠባ ክረአ ከሎ ድማ ይብላ ኣሎ እቲ ኣሜሪካ ትኸዶ ዘላ ብፍላይ ዶላር ኮይኑ ዝወድቆ ዘሎ ዓለም ኣብ ልዕሊ ዶላር እምነት ስለ ዘይብሉ ሃገራት ብሬከርድ ሌቨል ወርቂ ይገዛ ኣለዋ ናብ ወርቂ ጉያ ይግበር ኣሎ ናብ ቢትኮይን ጉያ ይግበር ኣሎ ናብ ካልእ ኣሰትስ ጉያ ይግበር ኣሎ ኣብ ሲልቨር ከምኡውን ካልኦት ክሪፕቶ ከረንሲስ ንላዕሊ ገጾም ዝድይቡ ዘለዉ ብዘይ ምክንያት ኣይኮኑን ምክንያቱ ቢትኮይን እንታይ እንተልካ ናቲንግ ክትብል ትኽእል ኢኻ ብምንታይ ዝተደግፈ ወላ ናቲንግ ዶላር ከዳ ምንታይ ተደገፈ ደይ ወረቐት እዩ ኣትሊስት ቢትኮይን ፕሪንት ክገብሮ ዝኽእል ሰብ የለን ይኹንለኹም እቲ ክሪፕቶ ዝበሃል ሓደ ፋንክሽናሊቲ ኣለዎ ኣገዳስነት ኣለዎ በዓል ዶላር ግን ካብ ምሕር ፕሪንት ምግባር እቲ ዕዳ ናይ ኣሜሪካ ናብ 35 ትሪልዮን ድሮ 35 ነጥቢ ገለ በፂሑ ኣሎ ሕጂ ምክንያቱ ብዝቐልጠፈ ይዓቢ ስለ ዘሎ እቲ ዕዳ ነዚ ብምግምት ብምእታው ኣብ ልዕሊኡ ድማ ኣሜሪካ ኣንዳር ዝኾነ እገዳታት ኣብ ልዕሊ ካልኦት ሃገራት ትገብሮ ዘላ ኣብ ልዕሊ ኢራን ድዩ ሰሜን ኮርያ ድዩ ራሽያ ድዩ ኤርትራ ድዩ ቻይና ድዩ ኣብ ኩለን ትገብሮ ዘላ ከባቢ ኣብ ካልእ ሪፖርት ምፅልኩም ነይረ ከባቢ ሰሜታዊት ሃገራት ዝምዕብላ ዘሎ ሃገራት ገለ ቅርፂ ናይ እገዳ ናይ ኣሜሪካ ወሪድዎን ከም ዘሎ እንታይ ስለ ዝገበራ ፖሊሲ ናይ ኣሜሪካ ረብሓ ናይ ኣሜሪካ ከሳልጣ ስለ ዘይከኣላ እዚ ኣሜሪካ ወልፊ ናይ እገዳ ስለ ዘለዋ ካብ ምሕር ንላዕሊ ገንዘብ ፕሪንት ምግባር ወልፊ ኣለዋ ውግእ ወልፊ ኣለዋ ከምኡ ድማ እገዳ ምውራድ ወልፊ ኣለዋ ሰለስተ ሓደገኛታት እየን እዚአን ኩለን ድማ ንኣሜሪካ ተገምጢለን ዝቐትልኣ ዘለዋ እዩ እናበለ ዝዛረብ ዘሎ እዩ ኢሎን ማስክን ዶናልድ ትራምፕ ብዛዕባ እዚኣ ተዛሪቦም ኣለዉ ሕጂ We've not done the economic growth correctly. We've not done sound dollar correctly. All of these have made the U.S. look vulnerable and made it so that people are willing to try us out for size. Frankly, I don't trust the dollar. I don't trust Powell and the Fed. I don't trust the U.S. Congress and government right today to create a good scenario for positive economic growth in the U.S. We are moving away from monetary stability. We're moving towards an unhinged paper. እቲ ዘገርም ከፋልናቱ ድማ ከም ዝኽብሉ ከለዉ ኢቭን ክቕይርዎ ይኽእሉ እዮም ዝብል እምነት የለን ነዚ ቁጠባ ናይ ኣሜሪካ ትራንስፎርም ክገብሮ ዶናልድ ትራምፕ ክመፅእ ይኽእል እዩ ንዝተወሰነ ግዜ ድሓን ዝኾነ ኣካይዳ ክገብር ይኽእል እምበር ነቲ ዘሎ ፀገም ናይ ኣሜሪካ ክፈትሖ ከምዘይክል ኩሎም ይፈልጡ እዮም ምክንያቱ ዓቕሚ የብሉን ስልጣን የብሉን ዕድመ እውን ክህልዎ ይክእልኒ ኣብ 4 ዓመት ክቕይሮ ይክእልኒ ድሕሪኡ ዲሞክራትስ ተመፅኦም ክዕወድ ዕወት ንባዕሉ ሽግር ወዲዱ ኣሎ ምክንያቱ ለንቀነ ካማላ ሃሪስ ብኩሉ ሚድያ ተደጊፋ ኣብቲ ፖሊስ ክትቀድሞ ጀሚራ ስለ ዘላ እዩ ኢሎን ማስክ ዓዲሞ እስከ እንታይ እዮም ተባሂሎም እጅ ንስማ takes a look at these things. Second Trump administration. I think it would be great to just have a government efficiency commission that takes a look at these things and just ensures that the taxpayer money, the taxpayers' hard-earned money, is spent in a good way. And I'd be happy to help out on such a commission. I'd love it. ኢሎን ማስክ እንታይ ዝብል ዘሎ ነቲ ሕጊ ኣልቦኒ ሕጊ ኣልቦ ኣካይዳ ናይ ኣሜሪካ ብፍላይ ነታ ኣጠቓቕማ ናይ ገንዘብን ኣጠፋፋ ናይ ገንዘብን ኣብ ውግን ኣብ ዕግርግርን ዝጠፍእ ዘሎ ቢልዮናት ገንዘብ ነዚ ክንዕርየሉ ዝኽእል ወይ እውን ነዚ ዝግደስ ሓደ ኣካል ናይቲ መንግስቲ ክህሉ ክኽእል ኣለዎ
ኣብ ከምዚ ዓይነት ምዕዳራናትካ ኣነ እውን ኣካል ናይቲ ኮሚሽን ከም ዓይነት ኮሚሽን ኮይኑ መንግስቲ ዝከዶ ዘሎ ነቲ ግብሪ ከፊልና ንቦ ዘለና መንግስቲ ብዓንዳሪ ቢልዮናት ናብ ዩክሬን ሰዶ ዘሎ ናብ እስራኤል ሰዶ ዘሎ ናብ ታይዋን ሰዶ ዘሎ ናብ ካልእ ውግኣትና ሰደደ ዕግርግር ትፈጥር ዘሎ እዚ ገንዘብ እዚ ናብ ከምኡ ከይጠፍእ ዝከላኸል ኮሚሽን ተዝግበር ኣነ ኣብኡ ከገልግል ምኻልኩ ይብሎ ኣሎ ዶናልድ ትራምፕ ድማ ብሓጎስ ተቐቢልዎ ነቲ ሓሳብ ማለት እዩ ስለዚ ናይ መንግስቲ ምትእትታው ንውግእ ምትብባዕ ክጎድለሉ ዝኽእል መንገዲ ሓሳብ ኣቕሪቡ ነይሩ ብብዛሓት ህዝቢ ድማ በአሜሪካውያን ጥራይ ዘይኮነስ ብዘይ ኣሜሪካውያን እውን ተቐባልነት ዝረኸበ ሓሳብ if it were phone. Well, you're the greatest cutter. ሕጂ እቲ ሚድያ ሜይንስትሪም ሚድያ ናይ ኢሎን ማስክ ፅልዋ ንመደምሳስ ኩላቶም ዓጢቆም ሲኤንቢሲኦም ድዩ ቢቢሲኦም ድዩ ሲኤንኤንም ድዩ ኩላቶም ኣንፃሩ እዮም ዝዛረቡ ዘለዉ እዚ ገሊኡ ኣብ ምርጫ ምትትታዊ ኢሎን ማስክ ነቲ ዘለዎ ዝና ተጠቂሙ ምርጫ ክሰርቕ ፍትና ኣሎ ገንዘቡ ይሕግዝ ኣሎ ፕሮፓጋንዳ ይዝርጋሕ ኣሎ እናበሉ ብዝተፈላለየ መንገዲ ነቲ ፅልዋ ኢሎን ማስክ ከምፅኦ ዝኽእል ክድምስስዎ እዮም ዝፍትኑ ዘለዉ እቲ ጉዳይ ግን ምስ መን ይወዳደር ዘሎ ኣብዚ እውን ሓድሽ ካምፔን ወፅኡ ነይሩ Grossly incompetent, and in my opinion, has a very low IQ. But we'll find out about her IQ during the debate. Okay, let's find out about her IQ. So, እቲ ምርጫ ናይ ኣሜሪካ ከም ትሪእዎ ዘለኹም ርእሳ ጥዑያ ኣይኮነን ኣይኪው ናታ ትሑትዩ ገለመለ እናተባልካ ቪሽስ በቃ ከምዚ ምምንጫት ዓይነት ምርጫ ኢና ንርኢ ዘለና ዳስዋይ ብዙሓት ተንተንቲ ፖለቲካ ኣብዚ እዋን እዚ ናይዚ ዓመት እዚ ምርጫ ናይ ኣሜሪካ ናይ 2024 ምርጫ ናይ ኣሜሪካ ሜይቢ እቲ ዝኸፍአ ዝበርትዕ ክኸውን ከም ዝኽእል ምክንያቱ ደገፍቲ ናይ ዶናልድ ትራምፕ ናይ መወዳእታ ዕድልናዩ እቲ ዕድላት ነዚ ሃገር እዚኣ ከም ዘላቶ ንኸነቐፅላ ብቁጠባ ድዩ ብፖለቲካ ድዩ ብገለ ናይ መወዳእታ ዕድልናትና ዶናልድ ትራምፕ ክምረፅ ኣለዎ ብፍላይ ድማ እቲ ባህላዊ እቲ ናይ ግብረ ሰዶማውነትን ካልእን ኩሉ ዓይነት ነገር ጠጠው ንኸነብለቱ ኮይና እዚ ሰብ እዚ ወይ እውን እቲ ብዶባት ፅኢሉ ሰጊሩ ዝመፅእ ዘሎ እዚ ብሜክሲኮ መፂኻ ዶብ ሒዝካ ናብ ኣሜሪካ ተኣትዎ ዘላ ኮምፕሊትሊ ጠጠው ከብሎ ዝኽእል ነዚ ዶናልድ ትራምፕ ጥራዩ እናበሉ እዮም ይዛረቡ ዘሎ ሓደ ዓብ ኣጀንዳ ድማ ይኮይኖም ዘሎ እቶም ዴሞክራትስ ድማ በንፃሩ መሰላት ናይ ደቂ ሰባት ከጥፍ እዩ ንደቂ ኣንስትዮ መሰላተን ክዓፁ ዝኽእል እዩ ከምኡ እውን ነቲ ኩናት ናይ ዩክሬን ምስ ካልኦት መሻርክትና ጠጠው ከብሎ እናበሉ ካሳቶም ኣግረሲቭሊ እዮም ካምፔን ዝገብሩ ዘሎ ስለዚ ኣብ ክልተ ኣዝዩ ርሑቕ ጫፋት ናይ ፖለቲካ ኮፍ ዝበሉ እቲኣቶም ኣብ ፀጋም እቲኣቶም ኣብ የማን ስለ ዝኾኑ እዚኣቶም ጥቃጥቃ ኮይኖም ሓደ ተስዒሩ ሓደ ንክቕበሎ ብፍላይ ናይ ዶናልድ ትራምፕ ወገን እንተተሳዒሩ ነቲ ውፅኢት ናይቲ ምርጫ ክቕበሎ ድዩ ኣይቅበሎን ከቢድ እዩ ክኸውን ስለምንታይ ንኸም ንብል ዘለና ኣብ 2020 እውን ንክቕበልዎ ከቢድዎም ስለ ዝነበረ ክሳብ ሕጂ ናይ 2020 ምርጫ ተሰሪቑና እዩ ዝብሉ ኣካላት ናይ ዶናልድ ትራምፕ ስለ ዘለዉ ንበዓል ዶናልድ ትራምፕ እውን ከምኡ እምነት ስለ ዘለዎ ስለዚ በዚ ስለ ዝሪእዎ እቲ ምርጫ ክሳብ ክንደይ ከቢድን በዳሂን ክኸውን ከም ዝኽእል እዩ ዝንገር ዘሎ ኣሜሪካ ከምዚ ክትገብር ከላ ወይ እውን ናብ ከምዚ መንገዲ ክትከይድ ከላ እቲ እትኸዶ ዘላ መንገዲ ምትእትታው ናብ ካልኦት ሃገራት ኣብ ካልኦት ሃገራት ስልጣን ንምእላይ መራሕቲ ካብቲ ስልጣን ንዓዓ ዘየርብሑ ብፍላይ ዶናልድ ትራምፕ ከይመፅእ ከሎ ኮሎ ጌና ዘድልዩና ነገራት ኩሉ ብቕልጡፍ ክንገብሮ ኣለና እዮም ዝብሉ ዘሎ ኣብ ዞባና ይኹኑ ካብ ዞባና ርሕቕ ብዝበለ መንገዲ ኣገሊኦም ይዕወትሉ ለው ኣብ ካልእ ድማ ጌና ኣብ መስርሕ ከም ዘሎ እዩ ዝንገር ሓደ ካብኡ ድማ እዚ ፅንሄና ብዛዕባ ናይ ኤርትራ ዝገብርዎ ዘሎ ናብ ኢትዮጵያ ኣትዩ ዘሎ በዚ መቃን ክንሪኦ ኢና ቅድሚ ናብኡ ምኻድና ግን መጀመርያ ነዚያ ክርየኩም Bangladesh's ousted Prime Minister has hinted the US may have played a role in the deadly unrest that swept her country this week, forcing her to step down. ዶክተር ሓሲና ካብ ባንግላዴሽ ካብ መርሕነታ ብህዝቢ ወይ ካብ ናዕቢ ተዓልያ ኣብ ህንዲ ዘላ እቲ ብዙሕ ሰብ ዝፅበዮ ዝነበረ እንታይ እቲ ምክንያት ብኸመይ ከም ኮይና ንዝብል ተሓቂ ደርጉ ሓገር ይፋተሱ ድማ ኣሜሪካ ቅድመ ኩነት ይቦማ ከም ዝነበሩ ኣብ ስልጣን ክፀንሕ እንተደሊኺ ሓደ ነገር ክትገብርልና ኣለኪ እንተደየላ ከም ብንቁረኪ ናይ ኢልዋ ከም ዝነበረን ነቲ ንሶም ዝሓተትዋ እምቢ ስለ ዝበለቶም ካብ ስልጣና ከም ትእላ ከም ዝገበርዋ እንታይ እዩ እጅ ስምዕዋ ኣብዚ በዓላይ ኣውፅኣቶ Washington's been pushing for a presence in the South Asian nation. I resigned to avoid witnessing the death toll that radicals sought to achieve through violence. They wanted to gain power over the dead bodies of students, but I did not allow that by stepping down. I could سنتايلا سلامتاي سلطاني قديفه مجمريا እቲ ዝኽየድ ዝነበረ ብዙሓት መንእሰያት ክሞቱ ስለ ዝጀመሩ ቡም ተቐፂሉ ድማ ብዙሕ መንእሰይ ክሞት ምዃኑ ኣነ ንኽእለ ብሂወት ናይ ዜጋታተይ ስለ ዝመፁኒ ንግድን ስልጣነይ ክገድፍ ነይሩኒ ስለምንታይ ናባይ ስለ ዝመፁ ዘይኮኑስ እቲ መንእሰያት ከባቢ 100 ኣብቲ ናይ መወዳእታ ግዜ ክሳብ 100 መንእሰያት ስለ ዝሞቱ እቲ ዕግርግር ኣዝዩ ስለ ዝረሰነ ካልእ ክመፅኡ ኢላ
ሕጂ ግን እንታይ ኣጋጢምዋ ክትነግርያ መን ኢኹም Did ገይሩ not allow that by stepping down. I could have stayed in power by surrendering St. Martin Island's sovereignty, allowing U.S. control over the Bay of Bengal. I urge my fellow countrymen not. ስለዚ ሓደ ካብቲ ኣብ ስልጣነ ክነብር ክቕፅል ተኮይነ ቀሪብኒ ዝነበረ ሳንት ማርቲን ዝበሃል ኣይላንድ ኣሜሪካን ወታደራዊ ቤስ ዘልዮ ዘላ ቦታ ንቻይና ንምቕርቃር ማለት እዩ ንዕዑ ንኣሜሪካ ክቦም ተዝኽእል ድሌትኩም ግበሩ ተዝብሎ ኣብ ስልጣነይ ዝትንክፈኒ ሰብ ኣይመሃለወን ንዓ ስለ ዝኸልከልክዎም ግን ካብ ስልጣነይ ብኸመይ መንገዲ ብህዝቢ ንዓቢ ገይሮም ሶሻል ሚድያ ተጠቂሞም ካብ ስልጣና ከም ጥለ ገይሮማ ተመሳሳሊ ኣብ ካልእ ሃገር ይፍተና ኣሎ ፅንሕ ኢለ ከርየኩም እየ እዚ ኮንሰፕት እዚ ድማ ካብ ኣፋ ዝወፀ ሓበሬታ እዩ ክሳዕ ክንደይ ከቢድ ከም ዘሎ ኩነታት ክርዳእና ኣሎ To be misled by radicals. Well, let's focus more on this now and speak to RT's Charlotte Dubensky. She's in the studio with us here. Charlotte, good to see you. Quite a claim here from the Al-Sid Premier. What do we know? Can you break it down for us, please? Yeah, that's right. This is a pretty big claim. She is saying outright for the first time, she's hinted at this in the past, but for the first time is saying that the US was behind the moves to oust her. Of course, she fled Bangladesh after resigning just in the last week. This was after student protests had engulfed the country. They've been incredible. እንታይ ትብል ዘላ እዚ ዓብይ ክሌም እዩ ወይ ከዓ ዓብ ዘረባ እዩ ዓብ ክሲ እዚ ብወቅዒ ኣሜሪካ ካብ ስልጣና ከም ዝኣለተ እያ ትዛረብ ዘላ ንኣሜሪካ መን ክኸሶም ይኽእል መን ክቐፅዖም ይኽእል ወላ ሓደ እቲ ዝሕዝን ክፋለስ እዩ ኣሜሪካ ድሌቶም ክገብሩ ይኽእሉ ወላ ሓደ ዝሓቶም የለን ዝእግዶም የለን ዝቐፅዖም የለን they do whatever they want እዚ ድማ ከም ኖርማል እዩ ዝቑፀር እዚ ከም ቅቡል ነገር ኢኻ ትሪኦ ኣሜሪካ ንሓደ ህዝቢ ዝመረፁ መራሒ በቲ ሚድያ ናቶም ብሶሻል ሚድያ ናቶም ብፅልዋ ናቶም ገይሮም ሓደ ከም ሰይጣናዊ ከም ዝኾኑ ይገብሮ ድሕሪ ድማ ካብቲ ስልጣን እንተምውራድ ኣብይዎም ወይ ንረብሖም ዘይሳልጥ ኮይኑ ከመይ ገይሮም ብፍላይ ዲሞክራሲ ተኮይንቲ ሃገር ብቐሊሉ ካብ ስልጣኑ ክዓልይዎ ይኽእሉ ብቐሊሉ እየ ዝብለኩም ቨሪ ኢዚ ሶሻል ሚድያ ጥራይ ይኣኽሎም እዩ ነቲ መንእሰይ ቦትስ ይፈጥሩ ቦትስ ማለት ከምዚ ሰብ ዝመስሉ ኤርትራውያን ሽመ ኤርትራዊ ዝሓዙ ገለመለ ብዙሕ ቪድዮታት ባዕሎም ሲኣይኤ ስለ ዝኾኑ ብዙሕ ቪድዮታት ስለ ዘሎ ነቲ ቦት ገይሮም ስእልታት ከም ዝወፅእ ቪድዮታት ከም ዝወፅእ እቲ መንግስቲ እንታይ ይገብር ኣሎ እንታይ ገይሩ ፕሮፓጋንዳ ዝነዝሕ ብዙሕ ቻነላት ይገብሩ ብኡ ገይሮም ድማ ከምኡ ድማ ንተራ ሰባት ተራ ጋዜጠኛታት ገንዘብ ሂቦም ኣንፃሩ ንኣብነት ኤርትራውያን መጋበርያ ናቱ ክኾኑ ወይ እውን ኣንፃር ኤርትራ ተቃወሞ ኣሎ ኣብ ኤርትራ ለውጢ ዝደሊ ነቲ ተቃወሞ ገንዘብ ሂብዎ ኣበርትዑ ከም ዝዛረብ ይገብርዎ ኣብ ሚድያ ድማ ፕላትፎርም ይፈጥሩሉ ምስ መፀ ኣብ ሲኤንኤን ከም ዝዛረብ ይገብርዎ ኣብ ቢቢሲ ከም ዝዛረብ ኣብ ደ ጋርዲያን ከም ዝዛረብ ኣብ ዶቸ ቬለ ከም ዝዛረብ ዓበይቲ ፕላትፎርም ሲብዎ ንዑ ድማ ቫይራል ከም ዝኸይድ ይገብርዎ እቲ መልእኽቲ ምክንያቱ እቲ ኣልጎሪዝም እውን ኣብ ኢዶም ስለ ዝኾነ ሽዑ እንታይ ይኸውን ህዝቢ ኣብ ቀፂሉ በቃ ለውጢ ክመፀካ ግድ ኣብ ፅርግያ ውፃእ ብፍላይ ከም ሶሻል ሚድያ ዘለዎ ሃገር ተኮይኑ ባንግላዴሽ ስሪላንካ ፓኪስታን ተመሳሳሊ እዚ ይፀገም እቲ ሶሻል ሚድያ ኣብ ኢዶም ስለ ዝኾነ ጉግል ኣብ ኢዶም እዩ ፌስቡክ ኣብ ኢዶም እዩ ትዊተር ኣብ ኢዶም እዩ ኤቭሪቲንግ ኢዝ ኣብ ኢዶም ኣሜሪካ ነቲ ስለያ ማለት እዩ ስለዚ ባገሮም የራስንዎ ሽዑ ነቲ ሓቂ ዝዛረብ ቻነላት ድማ ከም ዝድቅስ ገብርዎ ወይ እውን ቫይራል ከም ዘይከይድ ግብረ መልሲ ከም ዘይወሃብ ብሎክ ክገብርዎ ይኽእሉ ሽዑ እንታይ ይኸውን እቲ መንእሰይ ተላዒሉ ከምቲ ኣብ ሱዳን ድራናዮ ሓፊሉ ነቲ መንግስቲ ክዓልዮ ይኽእል ፅቡቅ ዝመፅኦ ይመስሎ መንግስቲ ምስ ተዓለየ እቲ ሃገር ናብ ዘይወፅእ ሕንፍሽፍሽ ክትኣቱ ዝለዓለ ተኽእሎ ኣለዎ ብፍላይ ንረብሓ ኣሜሪካ ዘየሳልጥ ሰብ ኣብ ስልጣን ተመፂቆም ብሓድሽ ስለዚ ኣረብ ስፕሪንግ ኣብ 2011 ድራናዮ ተመሳሳሊ እዩ እንታይ ውፅኢት ኣምፅኡ ቱኒዝያ ተመሳሳሊ ወላ ሓንቲ ለውጢ ይመፆምን ግብፂ ወላ ሓንቲ ሕዝቢ ምባረክ ኣልዮም እጂ ድማ ኣልሲሲ ኮፍ ኢሉ ኣሎ ዝኾነት ሃገር ጥቀሱ በለይ ዝኩሉ ንዓብዪ ዝኩሉ ዕንወት ትንኮ ንገዳፊ ቀቲሎሞ ሊብያ ድማ ኣብ ዘይወፅእ ሕንፍሽፍሽ እትዮማ ሱርያ ካሊዎ ይከኣሉን ነቲ ሃገር ግን ን50 ዓመት እንድሕሪት ከም ትምለስ ገይሮማ ኣዲዮም ኣለኹም ካልእ ግን እዚ ኩሉ ዕልዋ እዚ ኩሉ ዕግርግር ተገይሩ እዚ ኩሉ ተዘሪቡ ዝኾነ ይኹን ለውጢ ኣይመፀን that's it so ብዕግርግር መፂኻ ኣብ ፅርግያ ክመፅእ ዝኽእል ለውጢ ከምዘየለ ክትፈልጥ ኣለካ እቲ ንሳቶም ዘልዎ ረብሓ ግን ከም ዝሳለጥ ይገብሩ ኣብ ሊብያ ሓያል መራሒ ዝነበረ ኸይዱ እቲ ሃገር ድማ ነዳዲኣ መን ይዋኑ ኣይፈለጥን incredibly violent for the last few weeks. And what she says is giving us a clear indication as to why she believes the US was orchestrating her downfall. She says this is to do with an island called St. Martin's Island, which is in the Bay of Bengal. It's a Bangladeshi island. And she says that the US, for a long time, and other people have said this too, wanted to create a military base on there. And it's a really strategic island. Does it not just look out to the Bay of Bengal, it also looks out to the Malacca Straits, which is one of the world's key trading routes. And the US, it's been suggested, really wanted a base there to solidify its position in Southeast Asia, and her government in Bangladesh had refused that time and time again. Now, it's not just her who's made those claims. One of her advisors. So እንታይ ትብል ኣላ ንፁር ዝኾነ መልእኽቲ እዩ እንታይ ትብል ዘላ ኣሜሪካ
ኣብቲ ባንግላዴሽ ኣብቲ ደሴት ናይቲ ሃገር ልክዕ ነቲ በቲ ማላጋ ስትሪት ዝበሃል መሓንቆ ወይ ከዓ መፃብቦ ንቻይና ብቐረባ ክትሓንቀሉ ትኽእል ቦታታት ንቻይና ንምሕናቅ ስትራቴጂካዊ ምንቅስቃስ ኩሉ ቻይና ብፓኪስታን ጌራ መንገዲ ክትፈጥር ክኢላ ደልያ ነይራ ኣብ ፓኪስታን ነቲ ንቻይና ዝድግፍ ዝነበረ መንግስቲ ዕልዋ ገይሮም ኣብ እስር ቤት ኣትዩሎ ዕምራን ካሃን ዝበሃል ኣብ እስር ቤት ኣትዩሎ ብዝተፈላለየ ክሲ ገይሮም እትዮሞ ካብ ስልጣን ወሪዶሞ ኣብ ስሪላንካ ቻይና ብቢአርአይ ጌራ ዓብይ ለውጢ ጌራ ፅቡቅ ትኸይድ ነይራ ስትራቴጂካዊ ረብሓታት ተሳልጥ ነይራ ነቲ መንግስቲ ልክዕ ከምዚ ናይ ባንግላዴሽ ሃዲሙ ከምዚ ኸይድ ገይሮሞ ምክንያቱ ሓውሲ ዲሞክራሲ ስለ ዝኾኑ ነቲ ህዝቢ ኣላዓኢልካ ፅቡቅ ጌርካ ክፃወተሎም ትኽእል ቻይና ከምኡ ክትገብር ኣይትኽእልን እያ ሶሻል ሚድያ ቢዳ ኣይኮነን ዋላ ሓንቲ ክትገብር ኣይትኽእልን ሕጂ ድማ ባንግላዴሽ እዛ መራሒት ቅድሚ ወርሒ ኣቢላ ምስ ቻይና ብዙሕ ዲልስ ጌራ ነይራ ንምዕባለ ናይቲ ሃገር ከምዚኣ ገይሮም ሕጂ ድማ ንዓ ካብ ስልጣን ከም ትእለ ገይሮማ and this is how the game is played ክርዳና ክኽላሎ that's why ዲሞክራሲ ብጣዕሚ ዝፈትውዎ ዲሞክራሲ ተኮይኑ መንግስቲ ንምቕያር ስልጣን ንምላይ እቲ ዝቐለለ ስራሕ ስለ ዝኾነ ንዓታቶም ዲሞክራሲ ኢሎም 10 ግዜ ክዛረቡ ከለዉ ናይ ህዝቢ ሓልዮት ወይ እውን ናፅነት ናይ ድምፂ ስለ ዘለዎ ገለ ስለ ዘይኮነሲ ነቲ ዘድልየካ መራሒ ንኽጣልዮ very easy ስለ ዝኾነ also happens to be her son made such claims a couple of days ago in another interview and these claims have been made by other members of her government in the past who have been more forthright about talking about this and also we've heard other countries warning Bangladesh over the last few years about the US wanting to stir the pot in its politics Moscow so راشا انتاي كتقبر تخل ابز كونتات زي انتاي متتتاو كتقبر تخل تشاينا انتاي كتقبر تخل بحجي كره ولا حنت قبر هاي كلون يا مغنياتو ابنا هاجر ايد سلازي توساتهم هاجر عدل تيباتهم تم راح عدل تيبهم مسهم كسرحو يقولوا بو كاوت ايغن وشت او قداين هاجراتاتيوم زغون قبر كلون يا امريكا تراي خمود قبر تخل كمون هاجرات اوروبيين كم قبر زغلو نبع تشاينا ايكونن سرعتات نقيروسي ኣብ መፅኦም ትሬን መንገዲ ባቡር ክሰርሑ ከለዉ ነቲ ሃገር ይቋዓፀርወን ኣለዉ ናበሉ ለይትን ቀትርን ብዛዕባ ይዛረብሎ ስለዚ እቲ ሓቂ ክንፈልጦ ተኽኢልና ጥራይ ክጠቕመና ዝኽእል ካብ ፍልይ ደይብል ናይ መወዳእታ ኤግዛምፕል ክበኩም እየ ሳልሰይቲ ለንቀነ ዝተኻየደ እዩ ዝኸ What do you know? Well, what I know is the following. In 2021, we had mass protests over the same exact project. You know, this is Rio Tinto, the multinational mining giant, is wanted to mine lithium in Western Serbia, and we had mass protests back, almost 3 years ago. We had road blockades, protesters, and ተመሳሳሊ ኣብ ባንግላዴሽ ዝተወደአ ጌም ክኾን ከሎ ኣብ ሰርቢያ ድማ ሕጂ ክጅመር ይፍጠን ኣሎ ኣብ ሰርቢያ ከንታይ ዘሎ እዚ ሓድሽ ሓበሬታይ ምናልባት ኣብ ቅድሚት ነገርኩኹምን ሓደ ብሬኪንግ ኒውስ ኮይኑ ነበረ ቅድሚ ዝተወሰደ We received official information from the Russian Federation. The information has been transmitted and communicated through official channels. We received that information, we are working on it. The competent authority is the Security Information Agency. People specialized in this, and they do their job in the government of Serbia and in all other places. Let me tell you right away, those who dream of achieving something by force will fail. Serbia is inexorably moving forward. They cannot ni president ናይ ሰርቢያ ወይ እውን መንግስቲ ሰርቢያ ናይ ራሻ ስለያዊ መርበብ ሓበሬታ ሂቦም ኣሎ ንሱ ድማ እዛ ሰርቢያ ትበሃል ሃገር ሲሊከን እዚ ሊቲየም ዝበሃል ንባተሪ ድዩ ንቴክኖሎጂ ዘድሊ ባእታ ኣለዎ ብብዝሒ ኣለዎ ምስ ቻይና ድማ ዓብዲ ይገብር ኣለዎ ስለዚ ኤሮፓ ድማ ሓደ ሊቲየም ኣበይ ዝርከብ ዝበሃል ኣብ ዶንባስ ኤርያ ናይ ዩክሬን ዝርከብ ንዑ ይረኸብዎን ሕጂ ድማ ነዚ ናይ ኤሮፓ ሰርቢያ ማለት እዩ ካብኦም ርሒቑ ናብ ቻይና ይኸይድ ስለ ዘሎ ልክዕ ከምታ ኣብ ካል ንሪኦ ዘለና ህዝባዊ መላዓዓል environmental pollution do gelo ተባሂሉ በእንጆታትን ገለን ፋንድ ዝኾነ ህዝባዊ መላዓዓልን ዴሞንስትሬሽን ክግበር ብኸመይ ዝጅምርቲ ኣብ ዲሞክራሲያዊ ዘላ ሃገራት ህዝባዊ መላዓዓል ኢኻ ትገብር ንዑ ድማ መንጎ ዝተፈላለየ ሓውት ውስኸሉ ሽዑ እናረሰነ ይኸይድ ናብ ኩናት ይኸይድ ናብ ምቅትታል ይኸይድ እቲ መራሒ ድማ ካብቲ ሃገር ከም ዝሃድም ትገብሮ ማለት እዩ ስለዚ ተመሳሳሊ ዎርኒንግ ተዋሂቦ ጆርጂያ ተመሳሳሊ ሽግሪ የጋጥም ኣሎ ካልኦት ሃገራት ድማ እዚ ከዓ እዚ ንሪኦ ዘለና ትሪኦ ከመይ ጌርካ ዘይትደልየ መራሒ ካብ ስልጣን ተኣሊ ነዚ ሕጂ ኣቐዲሞም ዎርኒንግ ካብ ራሻ መፅይዎ ኣሎ እቲ ህዝቢ ድማ ደገፍ ናይ መንግስቲ ራሻ ናይ ሰርቢያ ነዚ ንምክልኻል ደገ ወፅዩ ብዙሕ ነገር ይገብር ከም ዘሎ ቅድሚ ሕጂ እውን ተፈተነ ምዃኑ ሰርቢያ ድማ ሓንቲ ካብቲ ብኤሮፓ ይኹን ብኔቶ ኣብ 1999 ብፅኑዕ ዝተደብደበትን ብዙሕ ገበን ዝተፈፀመላ ጉዳያ ድማ ክሳብ ሕጂ ኣብ ዩኤን እውን ዘይዝረበሉ ዘሎ እዩ ራሻ ኣብዚ ሕጂ እዋን ኣብ ዩኤን ሴኩሪቲ ካውንስል ጉዳያ ከም ዝትንስእ ገይሮሞ ግን ስቲል ኣቓልቦ ይረኸበን ምክንያቱ እቲ ምክንያት ከምኡ ዘደብደበ ክሳብ ሕጂ ንፁር ስለ ዘይኮነ እንታይ ኢና ንርኢ ዘለና ኣብዚ እዋን እዚ ዶናልድ ትራምፕ ከይመፀ ከሎ ኣሜሪካ ብዝቐልጠፈ
ኣብ ቬنزويلا ኣምፅልኩም ነይራ ቬنزويلا ነቲ ስልጣን ከኣሊዎ ብዙሕ ፈተነታት ገይሮም ኣይተዓወቱን ግን ኩሉ ፈተነ ተገይሩ ኣብ ቬنزويلا ማለት እዩ ኣብ ቦሊቪያ መዓት ፀጋታት ዘለዋ ተመሳሳሊ ኣካሎት ሃገራት ስትራቴጂካውያን ሃገራት ዝበሃል ኩሉ ይካየድ ኣሎ ናብ ኤርትራ ክገብሩ ከም ዝቅድሚ ሕጂ ብዙሕ ፈቲኖም እዮም ሕጂ እውን ክፍተን ምዃኑ እቲ መደባት ከም ዘሎ ዘርኢ ኩነታት እውን ክንርኢ ክንፍትን ኢና ሕጂ ናብቲ Just 1 second. Is hosting peace talks between Ethiopia and Somalia. The Turkish top diplomat has met with representatives of those African nations individually as they seek to resolve their tensions through negotiations in Ankara. The dispute erupted when Ethiopia struck a lucrative deal with the breakaway region of Somaliland, which the official government of Somalia says was not authorized. Now let's ሕጂ እንታይ እዩ ዝበሃል ዘሎ ኢትዮጵያ ምስ ሶማሊያ ዘሎ ጉዳይ ብዛዕባ እቲ MOU ወይ ከዓ ሜሞራንደም ኦፍ አንደርስታንዲንግ ተባሂሉ ኣብ ደገ ባሕሪ ብወገን ሶማሊላንድ ንምርካብ ዝተገበረ ስምምዕ ዝፈጠሮ ፖለቲካዊ ቅልውላው ንዑ ንምፍታሕ ሽምግልና ናይ ቱርኪ ሚኒስትሪ ጉዳያት ወፃኢ ናቶም ኣብ ዝሓለፈ ወርሒ 7 ክልቲኦም ሚኒስትሪ ጉዳያት ወፃኢ ናይ ኢትዮጵያን ናይ ሶማልያን ኣብ ኣንካራ ቱርኪ ተራኺቦም ከም ዝነበሩን ቀዳማይ ገጽ ርክብ ከም ዝገበሩን ግን ሓደ ብሬክ ትሩ ወይ እውን ሓደ ዓብይ መፍትሒ ክገብሩ ከም ዘይከኣሉን ካልኣይ ክፋል ንክገብሩ ድማ ሕጂ ቱርኪ ነቲ ሽምግልና ትቕፅል ከም ዘላን ምስ ክልቲአን ድማ ጥቡቕ ዝምድና ስለ ዘለዋ ቱርኪ ምስ ሶማልያ ብዙሕ ሽርክነት ናይ ኣፍ ደገ ባሕሪ ከምኡውን ናይ ነዳዲ ኤክስፕሎሬሽን ብዙሕ ስምምዕ ገይራ ኣላ ከምኡ ድማ ብተመሳሳሊ ምስ ኢትዮጵያ ንቢልዮናት ኢንቨስትመንት ሽርክነት ከም ዘለዎም ስለዚ ንክልቲኦም ኣብ ጣውላ ከተምፅእ ትኽእል ወይ ከተረዳድእ ትኽእል ቱርኪያ ሓንቲ እያ ትበሃል ትፍትን ኣላ ግን ኣይ ዶንት ቲንክ እቲ ኩነታት ክውዳእ ዝኽእል ምክንያቱ እቲ ፖዚሽንስ ናቶም ገለገለ ወገናት ክሰማምዑ ይኽእሉ እዮም ዝብል ዘረባ ኣሎ ንሱ ድማ ሶማልያ ብካልእ መንገዲ ብሶማሊላንድ ደይኮነ ብካልእ መንገዲ ኣፍ ደገ ባሕሪ ኢትዮጵያ ክትፈጥረላ ትኽእል እያ ዝብል ዘረባ እውን كنا سمعنا لنا نسمع كابون. Cross live to Ethiopian Foreign Ministry spokesperson Nebiyu Tedla. Nebiyu, I'm glad to have you join me now. Now, how do you assess the proposal backed by Ankara to provide Ethiopia with access to the sea through Somali territory in exchange for Addis Ababa's recognition of Mogadishu's sovereignty over Somaliland? Thank you for having me. As you know, this is the second part of a continuation of our discussion with our Somali counterparts that began last June in Ankara. The meeting facilitated by Ankara aims to resolve the existing differences between the governments of Ethiopia and Somalia. Last time it was conducted in a clear and cordial and open manner. And through Turkey's facilitation, the foreign ministers of Ethiopia and Somalia had candid, cordial and forward-looking exchanges concerning our differences. We also explored perspective towards addressing them in ትሕቶ ፅቡቅ ነይሩ ትመልሲ ግን ሸንኮለል እዩ ዘሎ ትሕቶ እንታይ ኢልዎ ነይሩ እቲ ዝበሃል ዘሎ ኣብ ክንዲ ብሶማሊላንድ ልኡላውነትን ግዛታዊ ዶብን ናይ ሶማልያ ጥሒሳ ብሶማሊላንድ ዝግበር ዘሎ ብመንገዲ ሶማልያ ኣብ ወደባት ናይ ሶማልያ ሓድሽ መንገዲ ክፍጠረላ ንኢትዮጵያ ዝብል ዲል ከመይ ትረኽቦ ይብል ኣሎ እዚ ነገር እዚ ኖርማሊ ኢትዮጵያ ኣብ ደገ ባሕሪ ጥራይ ትደሊ ነይራ ተዝኸውን ፅቡቅ መፍትሒ ምዃነ ዝብል እምነት ኣለና እቲ ፀገም ግን ሶማሊላንድ እቲ በርበራ ወደብ መን እዩ ዝውንኖ መን እዩ ዝሰርሓሉ ዘሎ ኢማራት እያ ኢማራት ኣብ ካልእ ወደብ ናይ ኢትዮጵያ ናይ ሶማልያ ኢንቨስትመንት የብላን ስለዚ ኢትዮጵያ ብመንገዲ ሶማሊላንድ ጥራይ ክትረክብ ትኽእል ናይ መረዳእታ ተሓቶ ትኽእል ምክንያቱ ኢማራት ብዙሕ ገንዘብ ኢንቨስት ገይሮም ነቲ መንግስቲ ናይ ኣብ ድማ ብዙሕ ገንዘብ ስለ ዝሃብዎ ነቲ ኣብ ደገ ባሕሪ ንሶም ሰሪሖሞ ዘሎ ወይ ወደብ ንሶም ሰሪሖሞ ዘሎ በርበራ ንዑ ክጥቀም እዩ ዘለዎ እምበር ካልእ ወደብ ንክኸፍት ከም መፍትሒ ክኸውን ከም ዘይክእል ወይ እውን ኣቢ ክቕበሎ እዩ ዝብል እምነት የብለይን ግን ናይ ብሓቂ ኣብ ደገ ባሕሪ እንተዝኸውን ነይሩ ድሌቱ እቲ ዝበለፀ ምስ ሶማልያ ብፅቡቅ ዝኾነ መንገዲ ነዚ ሕጂ ዝኸፍትሉ ዘለዎ ኣፍ ደገ ክጥቀመሉ ምኻለ ግን I don't think it's plan ንሱ ይመስለኒ mutually acceptable framework. We believe it will be conducted with the same spirit this time around. The talks are ongoing. And Ethiopia's pursuit of gaining access to the sea through collaboration and negotiation aligns with its objective of a peaceful, stable and prosperous region. And it respects the sovereignty and territorial integrity of every neighboring country. And we never had doubts in this principle. We will continue to engage with our neighbors and partners to explore creative solutions to secure access to the sea while at the same time advancing a mutually beneficial and interest of our neighbors. ولا حنت تحذر ربايا يبلون صيلو ترى لك كمت دبلوماتنا توم زبلو كله تزحف عينه مزحف مسكالو جروبتنا هم زقبرنا نتحط كمان كم لسه هيكلني دلو it's just very sad. I mean top diplomats تبعهم يقدموا position نحن مسجروبتنا زمدنا هم فترة نخلينا yeah but there is an issue what are you gonna do about it
እንደጎነስ ኔጎሽዬሽን ንገብር ኣለና ምሳቶም ክንዘራረብ ኢና ንረብሓና ኢትዮጵያ ክንገብር ምስ ጎረባብትና ጥዑይ ጉርብትና ክህልወና ብላብላ ኩሉ ግዜ ዝመናወራ ናይ ፖለቲካ ዘይኮነ ስትሬት ኣንሰር ወይ እውን ትክክለኛ መልሲ ክቡ እንታይ እቲ ፖዚሽን ናይ ኢትዮጵያ እንታይ ትደሊ ዘላ ኦኬ ብሶማሊላንድ ወሲና ኣላ ካልእ ምርጫታት ክፍዲ ትማዕፆ maybe ክዛረባ ዓቕሚ የብሉን ፖለቲካዊ ዓቕሚ የብሉን ከምኡ ዓይነት ፖዚሽን ንክብ ግን ሸንኮለል ትዛረባ but we don't know exactly what this situation is going to be but anyway እቲ negotiation ይስቅፅል ኣሎ ዝብል ዘሎ ሓንቲ ካብተን ዘረባናቱ ዝኾነ ውፅኢት ኣሎ ወይ ዝኾነ breakthrough ተጋጢሙ ድማ we will look into it ካብዚ ብዘይፍለግን ሓደ ዓብ ፀገም ኣሎ ኢትዮጵያ ንሱ ድማ ናይ ትግራይ ኣብ ዝዋን እዚ ሆት ቶፒክ ኮይኑ ዘሎ ሆት ኢሹ ኮይኑ ዘሎ ጉዳይ ናይ ትግራይ ኣብ መንጎ ህወሓት ኤሊት ናይ ትግራይ ኣብ መንጎም ተፈጢሩ ዘሎ ሕጂ ብዝተፈላለየ ካምፕ ሓደ ክነናቱ ፖዚሽን ክደግፍን ክበኣሱን ክንርኢና ሓደ በዚ ንጀምር ፉሊ ቲፒኤልኤፍን ጌታቸው ፉሊ ቲፒኤልኤፍን ለማፍረስ እየሰራ ነው ያለው። ለምንድን ነው ጌታቸውን የተቀበሉት? ጌታቸው የተቀበሉት ለት እነ ሽመልስ አብዲሳ ሻምፓኝ ከፍተዋል። ለምን? ጌታቸው ገራገር ነው። ጌታቸው ሃርድኮር ቲፒኤልኤፍ አይደለም። ጌታቸው is fun loving ጌታቸው is easy going ጌታቸው you can manipulate him easily እንደፈለክ ልትጫወትበት ትችላለህ። ጌታቸው ሞቅ ካረክለት ሙዚቃ ካመጣ የሚጠጣውን ካደረክ ቸበርቻቻ ካደረክ ኖ ፕሮብለም ዓለም ሰላም ነው። የፈለከውን ነገር ልታደርገው ትችላለህ። እነዛኞቹ ግን ፓርቲ ሲሉ እንደፈለጉ ሊያሽከረክሯቸው አይችሉም። እንታይ አትብል ዳላዚ ሕጂ ጌታቸው ረዳ ንህወሓት ከፍርስ ዝፅዕር ዘሎ ሰብ እዩ። ጌታቸው ረዳ ብቀደሙ ካብ ልቡ ህወሓት ኣይኮነን ሃርድ ኮር ኣይኮነን። ከምኡ ድማ ጌታቸው ረዳ መስተ እንድሕርብካዮ መግቢ ተሂብካዮ ሙዚቃ ተጌርካዮ ብቀሊሉ ከተስድዖ ትኽእል ኢኻ። ስለዚ ቀሊል እዩ ንከተስድዖ ጌታቸው ረዳ that's why ብልፅግና ኣቢን ካልኦት ካድረታትን ጌታቸው ረዳ ኣስዲዖም ኣንጻር ህወሓት ይወስድዎ ኣለዉ ንህወሓት ንምፍራስ ይጥቀምሉ ኣለዉ ይብሉ ኣለዉ። ስለዚ ሓንቲ ካብቶም ኤሊት ናቶም ትዛረብ ዘላ ብካልእ ካረዩ ጦን መግለጫ ለምሳሌ ብናነሳው ደብረጽዮን ማለት በእኔ አስተያየት ቴዲ የመከራ አንቴና ማለት ነው። ልክ አሁን አንቴና ስትዘረጋ የሆነ ነገር ለመሳብ ነው አይደል? የሆነ ሲግናል ለመሳብ ነው አይደል? ደብረጽዮን የመከራና የጦርነት ሲግናል እየሳብ የሚያመጥ አይነት እዚኻ እንታይ ዝብል ዘሎ ደብረጽዮን ማለት አንቴና ናይ ሽግርን ፀበባን መከራን እዩ። ኩሉ ንሱ ንትግራይ ፀበባ ሽግር ጥፍኣት ጥራይ ክስሕበላ ዝኽእል ካልእ ምዕባለ ከምፃላ ኣይክእልን እዩ። በታ ሓደ ክትሪኦ ከለኻ ጌታቸው ረዳ እውን ካብኡ ዝፍለይ ክስሕበላ ዝኽእል ነገር የብሉን። ግን ኣብዚ እዋን እዚ ጌታቸው ረዳ እቲ ኩነታት ክረጋጋእ ክኽእል ኣሎ ተበጊሱ ዘሎ ናይ ሰላም ንቅድሚት ክኸይድ ኣለዎ ዝብል መርገፂ እዩ ዘሎ ጌታቸው ረዳ። እቲ ደብረጽዮን ግን ህወሓት ብዝኾነ ይኹን ዋጋ ክድሕን ክኽእል ኣሎ ወላ እውን እቲ ውዕል ፕሪቶርያ ካሕብትን ይእተዎ እቲ ናይ ህወሓት መቐፃልን ናይ ህወሓት ከም ፓርቲ ፖለቲካዊ ውድብ ክቕፅል ክኽእል ኣለዎ ዝኾነ ይኹን ዋጋ ንህወሓት ንምድሓን ዝግበር ድማ ክንቅበሎ ኣለና ዋላ ብሕጂ ካልእ ውግእ ይኹን ዝብል ዓይነት መርገፂ ዝኽተል ዘሎ። ስለዚ ንትግራይ ሽግር ከምፃላ ዝኽእል እዩ። ተሓቲኦም ህወሓት እቶም ሓደ ክፋል ንህወሓት ክቕፅል ዝደልይዎ ጌታቸው ረዳ የጥፍኣ ከም ዘሎ ንትግራይ ሽግር ዝፈጥረላ ጌታቸው ረዳ እዩ ዝብሉ ሓደ ካምፕ ኣሎ። ካልእ ካምፕ ድማ ዶክተር ደብረጽዮን ዝበሃል ምንጭ ናይ ሽግርናን ፀበባና ንሱ እዩ። ንሱ ክሳብ ዘይተኣለ ህወሓት ዝበሃል ድማ ርእስናቶም ንሱ ስለዝኾነ ነቲ ህዝቢ ትግራይ መሊሳ ዓባዘቕቲ ክትእትወያ ዝብል ፖዚሽንስ ኣሎ። ካብዚ ብዘይፍለ ነዚ ኩሉ ፍልልይ ዝፈጥሩ ዘሎ ኩነታት ከካበይ ዝብገስ ይተልካ ነዚ ራእዩ ሕጂ ኣብዚ ለንቀነ እቲ ኮሚሽን ናይ መረፃ ዝብልዎ ኮሚሽን ቦርድ ናይ ትግራይ ናይ ኢትዮጵያ ንህወሓት ከም ፓርቲ ክቕበሎ ከም ዘይደሊ ሪኢንስቴት እውን ተወጊዱ እንዲ ነይሩ ተኣጊዱ እንዲ ነይሩ ከም ብሓድሽ ከም ፓርቲ ክፃወት ከም ዘይፍቅድሉ ፍሉይ ዓይነት ኮንዲሽንስ ሓድሽ ፓርቲ ኮይኑ ክምዝገብ ግን ዕድል ክወሃቦ ከም ዝኾነ እዚ ከዓ ኣብ ዝሓለፈ ክንቅበሎ ኢና ኢሎሞ ዝነበሩ መርገፂ ከም ዝቐየሩ ምስ ጌታቸው ረዳ ተረዳዲኦም እዮም ዝገብርዎ ዘሎ ዝብል ዘረባ ድማ እዩ ከዓ ላዕልን ታሕትን ዘብሎም ዘሎ። ስለዚ እቲ ሓሸውየ ናይ ትግራይ ናብ ካልእ ኩናት ክኸይድ ይኽእል እጂ ካብ ዘረቡ ስምዕዎ ዶክተር ደብረጽዮን እንታይ ክብል ከም ዝኾነ ናይ ትግራይ ጉዳይ is becoming very serious ኣፍልጦ ክረክብ ኢሉ መኸተ ህዝቢ ትግራይ ክሕንሽሽ ምስሮ ይኽእል ኣይግበርን ማለት እዩ። እንደ መስዋዕት ዝተኸፈለሉ እዩ። ከም ውድብን ከፍ ኢሉ እዩ፣ ከም ህዝብን ከፍ ኢሉ እዩ፣ ከም ምስ ትግራይ እውን ተቃይሽና ኣለና እታ ውዕሊ ፕሪቶርያ እውን ፈርስ እያ ካሊእ መዘዝ እኒአሉ። ምክንያቱም ውዕሊ ፕሪቶርያ ዝፈርም ሕዚ የለን ማለት እዩ። ካብ ናሓሰ 3 ሓድሽ ህወሓት ዝበሃል እኒሀ እታ ሽም እያ ንድሕሪት ተኣሰረና እምበር እታ ውዕሊ እውን ማለት እዩ። ስለዚ ውዕሊ እውን የለን እሞ እዚ ናይ ህዝቢ ትግራይ ጉዳይ እዩ።
ስለዚ ልዕሊ ውድብ እዩ ማለት እዩ ልዕሊ ውድብ ዝኾነ ነገር ስለ ዝኾነ እዚ ነቲ ፕሪቶርያ ስምዕነት ما كفرسي ولونا حق المزراب بعلهم جم كيدو خيدو مسمالتي تتركمو دحاري خوص مالتي تمزز سنتاي تبدل دكتور دبرتين اتوي وعل بريتوريا ماني فريمون ኢትዮጵያ ወኪሉ TDF ዝበሃል ንቕበሎና ኢሉ ስለ ዝበልዎም ውድብ ናይ ትግራይ ናይ ህወሓት ይፈሪሞ እዚ ውድብ እንተዘይከውን ነይሩ ክፍርም ኣይመኻለን ሽዑ ዝፈረመ ሕጂ ከም ውድብ ኣይንቕበሎና ትብሉ ተለኹም እቲ ናይ بريتوريا وعل زبحال وانت قبلنا تيبلون بعفوا ما يبلون على لوجن بسمع تي زرباناتهم implication وين نززة تنبهيو يزبل زلوا لذي تعو حتى بحال بزخوني خواجع كم ودب كتكسل على الوازب المركزي ناي دكتور دبرتسينن نايتهم دك عدواز بحال بروتيكانياتات كم نابلون يوم دفلاليو سزي قلت جوردا بزرايادي كالي مثلا إذا زتناي عداونة بوليتيكا بتوش تماتيو زحم مسام زل حدا رسسي مزز الحريز وسودها مالتي لازم ترجموا قلنا شيء بحد جنت خيناه هم يوم بوليتيكا هنكات علنا إلنا نساتهم كم زنا تبعلوا خلوا أبي أحمد جن الدسابة تمعبل كم زلا كورديورات يقبر كم زلوا ناي سلام بوتا كم زخوني نسبورت نتعنان نمعبال نقسقس كم زلا نازل الإيماج كفتر ليت معلتن حنساب باسكت بول كتصعوت حنساب مسنا أفريقيا وينكو عساقري تصعوت يزرع زلوا سلازي نسو نتأب أم حراز جبر زلوا مكتال أبو روموز جبر زلوا أب عفارز جبر زلوا أب حالز جبر زلوا حشوية قريبو أبناتنا يبينوا علم سلام كم زلوا إثيوبيا إنفسترز كمتسوا خم زلوهم توريستس كوحزو خم زلوا من كتمات تبلتش جبرا خم زلوا زقل سلنا مزرقح زي جبرا عينة فيديو يقولون بخبور واقعتا شود زخوانا ناي هوليوود مثل فيلم تاعنا تجبره بتدقى قامي كم زعينة مسبيتو مسكالوت مرحنات ناتو بزح كم زعينة مقصاص نيرلنا بزي نوشتاو قدايم سلزغوني شلل مبالنايا لانك أنا زقبر زلو كنا تادما أبزين رأي بحضوراي بغزي أسمرات ولجي يادوكو إريتراوينين አሁን እርሶ እዚህ አዲስ አበባ የተገኙት ከጠቅላይ ሚኒስትር አብይ አህመድ አስተዳደር ጋር ወይም ከኢትዮጵያ መንግስት ጋር ለመስራት ነው እስካሁንስ የጀመራችሁት ግንኙነት አለ ምንስ ሊፈጽሙ ነው አሁን እዚህ አዲስ አበባ የመጡት መቼስ ሁሉም እናገረው ምናልባት እዚ አቶ ገብሬ ባህዱራይ ከም ዝበሃልን ምስ ናይ አሜሪካ ኮንግረስማን ቲፒካሊ አንጻር ኤርትራ ዝኾነ ኤርትራ ክሳብ ሕጂ ኣብ ትግራይ ጀኖሳይድ ፈፂማ ኢሉ ዝምድር ኤርትራ ክትገዳ ኣለዋ ኣብ ነፍሲ ወከፍ ብዛዕባ ኣፍሪቃ ዝተገበረ ርክብ ኤርትራ እገዳ ትቕፅል ኣለዎ ዝብል ፖለቲከኛ ኢና ንርኢ ዘለና እዚ ስለዚ ንሱ ተሳኢሉ ኣብ ኤርትራ ዘሎ ግዝያዊ ናይ ኤርትራ መንግስቲ ኣብ ስደት ፕሬዚደንት ብምባል እዩ ዝፍለጥ ዘሎ ኣብ ኢትዮጵያ ከይዱ ድማ ሕጂ ምስ ዓቢ ርክብ ጌርኩም ዲኹም ምስ መን ትራኸቡ ክብሎም ከሎ መልሲ እውን የብሉን I don't even know أبي نبعل كم زياتهم entertain كجبر yes مستي مثلا أمريكا كونغرس تراخيب كان أدي شابه خيط كاجله بوليتيكا ومكساس كم تجبر زي الحاصل خد جبر تخلي خاجن من يوم بتعطيهم زلوا مس كمان ودوا بعطيهم تسرح زلوا نزبل it's just listen كم أفهم قال بس ما تراخيب كان تغير كايلو بتشوفين جازتنا تحتوى ليلا ميسمع صوم مالك لزار ميفلقو حزب جاسعون ليلا جرو أتجاوزنا على مالتنا ስለዚህ በጠቅላላ ወይም ደግሞ ኢን ጀነራል አው አንዳንድ ግንኙነት ገና እዚህ ሀገር ሳልመጣም በዛ የነበርኩበት ሀገር ይሄንን ጀማምረን ነበር ከኢትዮጵያ መንግስት ጋር ማለት አው ትልቅ ያለበት ሰፈር ሳይሆን በጥብጥብ ውዝ ጂኒየር ወይም ደግሞ ሚድ ሳይዝ ጀማምረናል ከዛ በኋላ የኔ መምጣት እዚህ ግዴታ ሆነ ማለት ነው ጸጥታው ሰላም እስከሆነ ድረስ ወይና ከዚህ የሚበልጥና የሚተልቅ ስራ የለንም ስለዚህ ለዛ ዘንድ ብለን እዚህ መተናል ሌላ ቬሪ ኢምፖርታንት ነገር ደግሞ አሜሪካ መንግስት ጋር ብዙ ስራ እንሰራለን አሁን ምስ አሜሪካ ጥቡቅ ዝምድና ከም ዘሎ ምስ መንግስቲ ይሰርሑ ከም ዘለውን አይዳውሪት ማለት አሜሪካ ከምዚ ኣብ ካለ ሃገራት ንሪኦ ዝነበርና ፖለቲከኛታት ወይ እውን ገለ ዝብሉ ኤርትራውያን ተጠቂማ ስርዓት ክትቀይር ካብ ነዊሕ ሬጂም ቼንጅ ኣብትናቶም ካንትሪ ስትራቴጂ ንነዊሕ ዝሰፈረ እዩ ኣብ ኤርትራ መንግስቲ ንክቅይሩ ስርዓት ንክቅይሩ ዘይፈተንዎን ዘይኣተዎ ጉድጋድ የለን ሎሚ ግን ኣብቲ ቀርኒ ኣፍሪካ ኩሉ ነገር ፈሺልዎም ስለ ዘሎ ናይ መወዳእታ ፈተነ እውን ክትብሎ ትኽእል ትኸውን ሜቢ ግን ምስ ኣሜሪካ ንሰርሕ ኣለና ንኸስምዑ ዘይተገበረ የለን ሓደ ውፉይ ኣብ ዝሓለፈ ኣሜሪካ ከይዱ ኣብቲ ስቴት ዲፓርትመንት ምስቲ ኣጋይሽ ዝኸድዎ ብኡ ተሳኢሉ ምስ ስቴት ዲፓርትመንት ንራኸብ ኣለና ኣብ ሆቴላት ፖለቲከኛታት ዳኣትዎ ኣትየ ኣለኹ ዝብል ብዙሕ ስእልታት እዩ ዝረአ ግን if you look into these people ሰዓብ ኣለዎም ዶ
ሰብ ከይፈልጦም ዶ من نابنت زي قاعد تري ود لهم انت عينت فلورس الله وي ون من يزختلو زلت بوليتيكاناتهم نبدي امين انا كم قله سب كتفلطوا تخونو كم تقوز لهم بعد انت عينت بوليتيكا له وي ون حزب يساتفوا بوليتيكا له ديو حجي من يوم مساخاز له نزبل حتى مس امريكا دغف كم زغبرولو زري مستفلالي لوبيست استسايلو اب اكس ورد السلطات رينيره كينو زحلفه ግን نحزبي زسمع وي من حزب استغبره ካብተን ኩለን ብዙሓት ጥርናፈታት ዘለዋ ንብለን ሶሻል ሚድያ ዝነበረ ዘይፍለጥ ውድብ እንተሎ እትናት ውድብ ይከውን ዝኽእል ስለዚ መን እዮም ቶም ሳኹም ዘለዉ ክብሎ ከሎ ኣብዚ ካስመው የምናውቃቸው ኦርጋናይዝድ አድርገው ተደርጓል እዚህ ውስጥ ስለዚህ ይህ እነዚህን አደባባይ የወጡትን እውነቶች እርስዎ የለም ማለት አይጋጭም it could be an exception than the norm ከሁሉ تاي عجت حتى أبزي تجازيتني خماني حيش تاي زبلو زلو أبزي قداي أبي تبيا زلو مكسخاس نريو زلنا تجارو ويونا هو واحد محاورات زعات وزلون نعتم رب حدا سالو طولو زمال على سوين عند رزلنا لازم مساعتهم ويا أبزي كم زخين نعم سرق تبلو خلهم زي كاب هو واحد زفلي ويون كابتن جندنا هو واحد زفل انتهى لكم زبل تبغى ملسون كوها بايرانان مالت تي نسوم دفلتون احنا بأكل نفلت أنا قرأت هلو كابتن جراي تجرين يديو كابتن آزيان ديو تناي هو واحد تتقيمو ፖለቲካዊ አጀንዳ ከሳለጥ ኣብ ኤርትራ ዝፍትኖ ዝነበረ ካብኡ ዝፍለስ እንታይ ፖለቲካ ስለ ዘለኩም እዩ ወይ እውን እንታይ ዓይነት ሰብ ስለ ዘለኩም እዩ ንዝብል መልሲ ትክክለኛ ክወሃብ ኣይረኣናን ምክንያቱ ኤርትራውያን ኣብዚ እዋን እዚ 2018-2019 እንደዝኸውን ነይሩ ዝብሎ ዘሎ ተሰማዕነት ማለዎ ብዙሕ ሰብ ኣብቲ ደንበ ተቃውሞ ጠጠው ኢሉ ስለ ዝነበረ ኣብዚ ሕጂ ንሪኦ ዘለና ግን ሰብ ኩሉ እቲ ተቃውሞ ዝበሃል ወላ ሓንቲ ቁም ነገር ከም ዘይብሉ ከምፅኦ ዝኽእል ነገር ከም ዘይብሉ እቲ ብርጌድ ንሓመዱ ዝበሃል ዝነበረ ንባዕሉ ሎማ ብታይ በፂሕ ኣሎ ሓደ ናይ ቁሸት ሓደ ናይ ወረጃ ሓደ ናይ ዓሌት ሓደ ናይ ብሄር ብዝተፈላለየ መንገዲ ንሓትቱ ክባላዕ ዝውዕል ዘለና ንርኢ ዘለና ካብኡ ዝረኣየ ማለት ካብኡ ፍልይ ዝበለ ኩነታት ንሪኦ ነገር ስለዚ የለ ስለዚ እዚ ሕጂ ኣብዚ መፅኡ ዘሎ ናይ ኣሜሪካ ድፊኢት ብዘለዎ መንገዲ ከምቲ ኣብ ካልእ ሃገራት ንሪኦ ዘለና ኣብ ኩሉ ዓይነት ፈተነ ይግበር ከም ዘሎ ክነቅሓሉ ከም ዘለና ምስትውዓል ከም ዘድልዮ ኢና ንብል ዘለና ማለት እዩ ዘርማ ሰይጣን ይኖራል ምንም የሚያስገርመኝ ነገር አይደለም እኔ ሲምፓቲ ግንኙነት ቢኖር አያስገርመኝ Today is Matt Granger from Alpha Exploration. Matt, thanks so much for joining us. Thank you. Pleasure to be here. So I look at your company here, and it's very interesting to us because we have never spoken to a company from Eritrea or Eritrea. Am I pronouncing it right? Eritrea, yeah. Eritrea. እዚ ንሪኦ ዘለና ኣልፋ ኤክስፕሎሬሽን ናይ ዝበሃል ካምፓኒ ሲዮ ወይ እውን ኣውነር እዩ ለንቀነ ኣብ ሶሻል ሚድያ ዝረኸብኳ ኢንተርቪው እያ ኣብ ኤርትራ ብዙሕ ፖቴንሻል ከም ዘሎ ናይ ወርቂ ከምኡ ድማ ኣብቲ ዕደና ናይ ወርቂ ከምኡ ናይ ኮፐር ዝሳተፍ ዘሎ ካምፓኒ እዩ ብዛዕባ ኤርትራ ዘለዎ ዓምቋት ኣፍልጦ ድማ ተገሪመ ማለት What can you tell us what's it like operating there? What can you tell us about the jurisdiction? Yeah, no, good question. It's not well known. It's a small country, 4 million people, size of England, so it's tiny, really. I think when you speak to people in the industry, some of the investors here, people remember it through Nevson. And Nevson was a big success. They made the Bisha discovery, and that went on to fund the acquisition of Reservoir, eventual sale to Zinjin for 1.8 billion 6 years ago. So it's understood from that perspective, but beyond that, it's not very well understood. I did my first visit there back in February, and it was very, very peaceful, very calm, felt very, very safe, very different to other parts of Africa. And I think, we sort of answer the question when people sailed to Zinjin for 1.8, you say, well, the thing... So እንታይ ዝብል ዘሎ ኤርትራ ነቲ ዘሎ ኩነታት ናረኣኹም ክትከዱ ማለት እዩ ኤርትራ ንእሽተይ ሃገር እያ ብዙሕ ፀጋታት ከም ዘለዋ እቲ ኣብ ኤርትራ ኢንቨስት ንክትገብር ከመይ እዩ እቲ መስርሕ ከመይ እዩ ክብሎ ከሎ ኤርትራ እቲ መስርሕ ንብዙሓት ዘይተፈልጠ ነገር እዩ ግን ምስኣቶም ክሰርሕ ዝኽእል ሰብ ነቲ ኩነታት ዝፈልጡ ካንቲ ኮይኖም ንዓና ከም ካምፓኒናትና ተጠቀምናሉ ስትራቴጂ እቶም ቀደም ኣብታ ኤርትራ ምስቲ ናይ ቀደም መጀመርያ ኤክስፕሎሬሽን ክግበር ከሎ ኣብኡ ዝሰርሑ ዝነበሩ ሰባት ኣምፂና ንሳቶም ምሳና ክሳተፉ ስለ ዝጀመሩ ኣብቲ ትካለቲ ኣብ ኤርትራ ንዘሎ ፀጋታት ንምድህሳስ ፅቡቅ ዝኾነ ተመክሮ ዘለዎም ቲም ምስ ኤርትራ ሰሪሖም ዝፈልጡ ኤርትራ እተኣምኖም ዓይነት ዜጋታት ስለ ዘምፃና
ኣብ ኤርትራ ንሰርሖ ዘለና ጽቡቕ ረኺብና ያለ ኩሉ ግን ኣብ ኤርትራ ይብላሎ ካብ ካልኦት ኣፍሪካ ፍልይ ብዝበለ ጥዑይ ዝኾነ ምሕደራ ከም ዘሎን ሴፍ ከም ዝኾነን ርግኣት ዘለዎ ቦታ ከም ዝኾነን እዩ ዝዛረብ very important ንኢንቨስተር ድማ confidence ከም ዝኽእል እዩ of course ብዙሕ ሰብ ክሰምዖ ኣይከኣልን እዚ ግን we have to promote those things. It was very, very peaceful, very calm, felt very, very safe, very different to other parts of Africa. And I think, you know, we sort of answer the question when people talk to us about Eritrea. You say, well, the thing with us is the team have got a lot of experience operating there. So we have the former CEO of Nevson, John Clark, who was there during that discovery phase. Mike Hopley's the CEO. He was the CEO at Sunridge. እንታይ ዝብል ዘሎ ሕጂ እቲ ሃገር ድማ ንሕና እቶም ናይ ሳምብን ወላ ሓንቲ ዓባይ ካምፓኒ መጀመርያ ዕደና ብኤርትራ ዝጀመረት ኣብኡ ዝሰርሑ ዝነበሩ ስታፍ ፅቡቅ ዝኾነ ውፅኢት ዘምፁ ናቶም ስታፍ ኣብዚ ካምፓኒ ናትና ጌርና ኣብቲ ናይ ኤክስፕሎሬሽን ወይ ድህሰሳ ናይ ወርቂ ይኹን ናይ ማዕድናት ናይ ኤርትራ ወላ ኣብቲ ናይ ካምፓኒ ፖርትፎሊዮ እውን ከም ሓደ ፅቡቅ ገይሮም ገሊፆም ኣለው ናይ ብሓቂ ደስ ዘብል ኩነታት እዩ ከምዚ ዓይነት ብዛዕባ ኤርትራ ብዛዕባ ኢኮኖሚ ብዛዕባ ቢዝነስ ክጥቀስ ከሎ ድማ ንሕና ኩሉ እቲ ህዝቢ ክሰምዖን ክፈልጦን ስለ ዘለዎ ናባኻ መቕሪብና ኣለና ኣብ ካልእ ግዜ ግን ሰፊሕ ዝኾነ ከምዚ ዓይነት ንኢንቨስተር ንወርቂ ንማዕድናት ናይ ኤርትራ ኢንቨስተርስ ናብ ኤርትራ ኣትዮም ክሰርሑ ከም ዝኽእሉ ዘርኢ ኩነታት ክንርኢ ከለና ክንፈልጦ ከነስተውዕለሉን ከነተባብዕ ድማ ክንክእል ኣለና ምክንያቱ መጠን ብዙሓት ኢንቨስተር ዝኣትዉ መጠኑ እቲ ኣብ ኤርትራ ዘሎ ፀቕጢ ካልኦት ኢንቨስተርስ ንኽኣትዉ እውን ዕድል ክህብ ስለ ዝኽእል Discovered as Mara sold that in 2016 and Alistair Smith who that's not been explored by modern exploration a bit like walking into Kalgoorlie or Nevada 200 years ago so it's highly prospective no one's really worked there before so ኤርትራ ብዙሕ ፖቴንሻል ዘለዋ ዘይተዳሰሰ ብዙሕ ነገራት ከም ዘለዋ ብሕጂ ድማ ብዙሕ ክርከብ ዝኽእል ፖቴንሻል ከም ዘሎ እዩ ዝነግር ዘሎ ምናልባት ናይ ብሓቂ I hope ከም ትዝብሎ ዘሎ ይኾነልና ይኸውን main projects or prospects one is a gold project the other is a gold copper or copper porphyry I guess we could say what can you tell us about the projects what does exploration look like Yeah no so yes right the I guess the key project of Burner is a big gold system ኣቡና ዝበሃል እቲ ቀንዲ ፕሮጀክት ናቶም ከም ዝኾነን ኣብ ብዙሕ ፕሮጀክት ከስፋሕፍሑ ከም ዝደልዩን ኣብቲ ዌብሳይት ናቶም እውን ከም ሓደ ዓብዪ ኣገዳሲ ፖርትፎሊዮ ናይቲ ኢንቨስትመንት ናቶም ምዃኑ እቲ ናይ ኤርትራ ኣብ ቅድሚት ይጠቕስዎ እዮም ስለዚ it's really good ከምዚ ዓይነት ፅቡቅ ዜና ብዛዕባ ኤርትራ ክወፅእ ከሎ ወይ ሓበሬታ ደስ ዘብል እዩ ምክንያቱ ንሕና እንተኢልና ዓድና ስለዝኾነ ካልኦት ክብልዎ ከለዉ ግን ፅቡቅ ስለዝኾነ ናይ ብሓቂ ደስ ኢሉኒ ሰሚዐዮ ኣነ ጽቡቅ ዜና ኮይኑ ንረኺበ ማለት team were very systematic we did a big soil sample መቸም ኣብ ኤርትራ ለንቀነድ ወፅእ ዘሎ ስእልታትን ቪድዮታትን ካላርስ እንድዩ መዓት ደስ ዘብል ቱሪስትስ ናብ ኤርትራ ዝኣትዉ ዘለዉ ኤርትራውያን ንኤርትራ ቱሪስትስ ኤርትራውያን እዮም ዝኣኽልዋ ከም ንብሎ ወትሩ ብዙሓት ደስ ዘብሉ ስእልታት ካብ ኤርትራ ይወፁ ኣለዉ እዚ ድማ ናይቲ ዘሎ ሃዋህው ፅቡቅ ዝኾነ ዜና ግርማ ዘለዎ ዜና ንህዝቢ ኤርትራ ክሕጎስን ክድሰትን ንሪኦ ስለ ዘለና ብዙሕ ከምዚ ቪድዮታት ንርኢ ኣለና ኤርትራ ተኣትዉ ዘለኹም ድማ ብዝከኣለኩም መንገዲ ፅቡቅ ዶኩመንት ናይ ቪድዮ ጌርኩም ንሶሻል ሚድያ ብፅቡቅ ናይ ኤርትራ ክንርብሾ ክንክእል ኣለና መዓት ፅቡቅ ነገር ከም ዘሎን ደስ ዘብል ነገራት ከም ዘሎን ካብ ዓድኻ ካብ ናይ ካልኦት ዓዲ ዘይተሓምቕ ብልፅቲ ሃገር ስለ ዘላትና ትሕምቕ ትፀብቕ እዚያ እያ ሃገርና ነቲ ሃገርና ንምፅባቕ ነቲ ሃገርና ብፅቡቅ ንምግላፅ ድማ ክንደክም ክንክእል ኣለና ለውጢ ንኸነምፅእ ክንፅዕር ኣለና ክንብል ከለና ንሃገርካ ብምድኻም ሕማቕ ናይ ሃገርካን ክፋእ ናይ ሃገርካን ለይቲ መዓልትን ብምዝራብ ኣይኮነን ክሰርሕ ኣለካ ከተዋህልል ኣለካ ትምህርቲ ክትድልብ ኣለካ ንዓድኻ ንህዝብኻን ክትጠቅም እንተኾነ ግን ንዓድኻ ኩሉ ግዜ ብፅቡቅ ክትርቋሓሉ ትኽእል መንገዲ ለይቲ መዓልትን ክትፅዕር ይግባኣካ እቶም ከምዚ ዓይነት ስራሕ እናገበርኩም ንኤርትራ ዝውድስ ትገብሩ ዘለኹም ድማ ኣምላኽ ይሓግዝኩም ክብል ይደሊ ከም ሎሚ ከም ወትሩ ንሎሚ ዝበልክዎ መደብ ኣብዚ ኩድየ ላይክ ግበሩ ሰፖርት ግበሩ ኮሜንት ናትኩም ፀሓፉ ስለ ኩሉ ትገብሩልና ደገፍ ድማ ነመስግነኩም ምዛ ብልፅቲ ግጥሚ ናይ ኣወል ስዒድ ክንቅፅል ኢና وخعت مقابر صار صلح وات قراك ما يتكالو لوم يلن شويت عرر وديلو نامرو خينات شرحخان قنايكان جهنم سختت مران ملس عبسناهنا نقدت تبلا اللحمو تبلا اللاقلت تبلا اللاقر تبلا الامريت شنقر عروس هليحو قوانو زتسلله مفتح بيتو شيطو وحيو دم زدقله دولار تقول بيبو كفأت تمهلله أبقفو نهبنا تمن زتقلله
ياكل تبلالا مريت ياكل حريت ود حريت قلنا نبحري قلنا نمذري قدام سحدركا قديدو كبهري